እዚ ረፍዲ እዚ ናይ ምንቅቃሕ ግዜ ይኹን። እዚ ረፍዲ እዚ ናይ ምንቅቃሕ ግዜ ይኹን። ሃሌሉያ። እዚ ረፍዲ እዚ መንፈስካ ይምልኣዮ። እዚ ረፍዲ እዚ መልኣኽትኻ ይምልእዎ። ሃሌሉያ። ደበርትዑ። ከምቲ ኤልያስ ተስፋ ቆሪጹ፣ ሃሌሉያ፣ ኮፍ ኢሉ ኣብ ትሕቲ ገረብ ከሎ መልኣኽ ልኢካ፣ "ተስእ እሞ ትኸዶ መንገዲ ኣለካ፣ ብላዕ" ድበልካዮ፣ እዚ ህዝቢ፣ እዚ ሞጋሰስ እግዚኣብሔር ክበልዕ ደለና ሎሚ። ሎሚ መንፈስካ ክበልዕ ደለና። ሃሌሉያ። መንፈስካ ጥራይ እዩ፣ ሃሌሉያ፣ ደሳግር። ሃሌሉያ። ፍረዩን ተባዝሑን፣ ንምድሪ ኸዓ ምልእዋን ምለኽዋን፣ ንዓሳ ባሕርን ንኣዕዋፍ ሰማይን፣ ኣብ ምድሪ ለመም ንዝብል ኩሉ እንስሳ ኸዓ ግዝኡ በሎም። ክንገዝእ ተፈጠርና ኢና። እስከ ሎሚ በልዎ ኣሕዋተይ። ራባሻ ላላባ ላላባስ ያላላባስ ያላላባስ። ጎይታ ተባረኽ። ንስኻ ብሩኽ ኢኻ። ንስኻ በይንኻ ብሩኽ ኢኻ። ውረቱ ዘላለም እዩ፣ ጸጋኡ ንውሉድ ወለዶ፣ ምሕረቱ ዘለዓለም እዩ፣ ጸጋኡ ንውሉድ ወለዶ። እዚ ነፍሰይ ፈትያተሉ፣ ስለዚ ነፍሰይ ፈትያተሉ፣ ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ ፈትያ ተዕብዮ። ተኽብሮ። ስለዚ ነፍሰይ ፈትያ ተኽብሮ፣ ስለዚ ነፍሰይ ፈትያ ተኽብሮ፣ ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ ፈትያ ተዕብዮ። ካብ ንእስነተይ፣ ካብ ግዜታተይ ኣእዳው ሒዘ ሰንከልከል ክብል ኣብራኽ እምነተይ እናደገፈ ለይቲ ሓለዋ ብቐትሪ ድማ ዓንዲ ደመና። ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ ፈትያ ተዕብዮ። ሽግራ ከይረኣየት፣ ነገራ ከይረኣየት፣ ሕማማ ከይረኣየት፣ ድኻማ ከይረኣየት፣ ነቲ ተባህለላ እንዳረኣየት፣ ነቲ ኣብ የማን ኣቦ ደሎ ኣምላኽ እንዳረኣየት፣ ንሃሌሉያ ኣብ የማን ኣቦ ከም ተቐመጠት እንዳረኣየት፣ ሼዴባስ ያላላባስ ያላላባላላባላባስ። ጎይታ ብመንፈስካ ይምላእ። ሃሌሉያ፣ ሃሌሉያ። ብድገበርናዮ ሓጢኣት ኩሉ ንናሳሕ ኣለና። ድገበርናዮ ኩሉ ሓጢኣት ይቕረ በለና። ንኣኻ ገዲፍና ንኻልእ ደምለኽናዮ ግዜ ይእኸለና። ሃሌሉያ። እወ እግዚኣብሔር ሎሚ ንናሳሕ ኣለና። ሃሌሉያ። እዚ መንፈስካ ክንቀሳቐስ ምእንቲ። ሃሌሉያ። ናሳሕ ኣለና። ሃሌሉያ። ንሽግርና ኣይነምልኽን ኢና። ነቲ ኣምላኽ ዝኾነ፣ ሃሌሉያ፣ ሃሌሉያ፣ ኣምላኽና ጥራይ ኢና ነምልኽ፣ ንኻልእ ኣይነምልኽን ኢና። ራዳ ባላላ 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 ተንቀሳቐስ ሆሊ ስፒሪት፣ ተንቀሳቐስ፣ ተንቀሳቐስ ሆሊ ስፒሪት፣ ምልኣዮ። Let the anointing flow. ራባሻ ካታ ባላላ ባላላ ባሳላላ ባስ። ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ ፈትያ ልዕል ተብሎ፣ ስለዚ ነፍሰይ ፈትያ ተኽብሮ፣ ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ ፈትያ ተዕብዮ። ሰይ የባባባስ፣ ኣታ ዓቢ ኣምላኽ፣ ናይ ነገስታት ንጉስ። ንሕናን ቸርችና ነዕብዮ ኣለና ኣቦ፣ ነኽብረካ ኣለና፣ ነዕብየካ ኣለና። ንሕና ንኣሕዋትና ነዕብየካ ኣለና። ሃሌሉያ። እዛ ቤት ተኽብረካ ኣላ፣ ቤትኤል ተኽብረካ ኣላ፣ እስኻ ትክበር ትብለካ ኣላ። ሃሌሉያ። ማንቴባ ሽያላላ ቦስ፣ ሓዳርና የኽብረካ ኣሎ፣ ህይወትና የኽብረካ ኣሎ፣ ነገርና የኽብረካ ኣሎ። ሃሌሉያ። እስኻ በይንኻ ጥራይ ኩን። ሰይ፣ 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 ሰይ። ራባባባባባ ሺ፣ ተኽብሮ፣ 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 ተኽብሮ። ሰይ። ሃሌሉያ። ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ ፈትያ ተዕብዮ። ካብ ንእስነተይ፣ ካብ ግዜታተይ ኣእዳው ሒዘ ሰንከልከል ክብል ኣብራኽ እምነተይ እናደገፈ፣ ለይቲ ሓለዋ ብቐትሪ ድማ ዓንዲ ደመና። ኣይ ዝደጋፊ። ስለዚ ነፍሰይ ኣመስግንዮ፣ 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 ተገበረልኬ ኣይትረስዐዮ። ስለዚ ነፍሰይ ኣመስግንዮ፣ ስለዚ ነፍሰይ ኣመስግንዮ። ራባስ፣ የስ፣ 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 ጎይታ ተመስግነካ ኣለና። ሃሌሉያ። ነፍሰይ ብድኸደቶ ኸይዳ ተመስግነካ ኣላ። ብድወፀቶ ኸይዳ ተመስግነካ ኣለና። ኣብ ድኻማ ተመስግነካ ኣላ። ኣብ ሕማማ ተመስግነካ ኣለና። ሃሌሉያ። እስኻ ጥራይ ጎይታ ትብል ኣላ። ሬባባባባሴ። ተስፋ ሰይጣን ተስፋ ቆረጽ። ኣምላኽ ጥራዩ ኣምላኽ፣ ካልእ ኣይንኣምንን ኢና። ንሽግርና ኣይነምልኽና፣ ንሕማምና ኣይነምልኽና፣ ብዝኾነ ነገር ኣይነምልኽና። ንሕና ግን እስኻ ጥራይ ኢኻ እቲ ኣብ የማን ኣቦ ኮፍ ደበለና። ሆራ ባባባስ፣ ክርስቶስ ወዲ ኣምላኽ እሱ ጥራይ ድምለኽ። ማማማማማማስ፣ ሃሌሉያ። ኩላ ምድሪ ዘርኢ ዘለዋ ኩሉ። ሃሌሉያ፣ ሃሌሉያ፣ ሃሌሉያ። ፍረዩን ተባዝሑን ንምድሪ ኸዓ ምልእዋን ምለኽዋን ተባሂልና ኣለና። ሃሌሉያ፣ ሃሌሉያ። ምስ ክርስቶስ ኮይና ክንመልኣን ክንመልካን ኢና። ሃሌሉያ። ኩሉ ነገር ኣብ ትሕቴና እዩ። ሃሌሉያ። ሬባ ሻላላባስ። ምስ ክርስቶስ ኮይና ሕማም ክንገዝኦ ኢና። ሃሌሉያ። ነገርና ክንገዝኦ ኢና። ሃሌሉያ። ናይ ፋይናንስ ፕሮብለም ክንገዝኦ ኢና። ሃሌሉያ። ናይ ሓዳር ፕሮብለም ክንገዝኦ ኢና። ሃሌሉያ። ናይ ህይወትና ደበለ ነገር ሽግር ኩሉ ሬባሳ ካታባስያ ክንገዝኦ ኢና። ሎሚ ክግዛኣና እዩ። ሃሌሉያ። ኣብ ሰማይ ኣቦ ደቕመጠና። ሃሌሉያ። ኣብ ሰማይ ደቕመጠና፣ ኣብ የማን ኣቦ። ሃሌሉያ። ክርስቶስ ወዲ ኣምላኽ ይባረኽ። ሃሌሉያ። ኣብ ሰማያዊት ቦታና። ሃሌሉያ። We are on the side of God. ሃሌሉያ። We are in the places of heavens. ሃሌሉያ። ሃሌሉያ። እሱ እቲ ቦታና ኣሕዋተይ። እዚ ገልጠምጠም ንሓልፎ ቦታና ኣይኮነን። ካብኡ ኮለና ኢና ንገዝእ፣ ካብኡ ኢና ንገዝእ። ማንቲሌሌባሽ ሃራዳዳባስ ዩሩስ። ሃሌሉያ። ዓብዪ ኣምላኽ ኣሕዋተይ። ከም ሽግርና ኣይነመሳስሎ። ራባላላባላላባላላባላላ። ስለዚ ነፍሰ ፈትያ ተዕብዮ፣ ስለዚ ነፍሰ ፈትያ ተዕብዮ፣ ስለዚ ነፍሰይ በልዋ። ነዚ ሽግር ኣይትርኣይ፣ ነዚ ትኸድዮ ኣይትርኣዮ፣ ነዚ ሰርሕዮ ኣይትርኣይ። እስኺ ኣብ የማን ኣቦይ ቦታኺ፣ ኣብ ክርስቶስ ሕቕፎይ ቦታኺ በልዋ። ሃሌሉያ። እዚ ገልጠምጠም ድነብሮ ናተይ ኣይኮነን። ኣነስ ኣብ የማን ኣቦይ ደለኹ። ሃሌሉያ። የሱስ ዝንጉሰይ። ሃሌሉያ። መንግስተ ሰማይ ዝሓገረይ ህዝቢ እየ በልዎ ኣሕዋተይ። ሎሚ ከምኡ ምስ በልኳ እታ ነብሲ ኣይርድኣን እንድዩ። ክተመስግን የጽግማ፣ ክተምልኽ ጽግማ። ሎሚ ግን ኣረድእዋ። ነብሰይ ኣበይ ከም ደሎ ቦታ ክፍለጥ ይብልዋ። ኣብ የማን ኣቦ። ሃሌሉያ። ምስቲ ቅዱስ፣ ምስቲ ናይ እስራኤል ስልጡን። ሃሌሉያ። ምስቲ ናይ እስራኤል ቅዱስ እዩ ቦታኺ። ሃሌሉያ። ሎሚ ኣሕዋተይ ከምኡ እየ በቃ። እግዚኣብሔር ከምኡ ኢልኒ በቃ። ልዕል በሉ እስከ ሎሚ። ሃሌሉያ። ኢንከሬጅ ክገብረኩም እየ መፅየ በቃ። ጎይታ ከምቲ ኢንከሬጅ ዝገበረኒ ኢንከሬጅ ንኹን። ሃሌሉያ። እዚ ህይወት ኣይሓዘናን እዩ። እዚ ንኸዶ ኣይሕዘናን እዩ። ሕማም ኣይሕዘናን እዩ። ፋይናንሻል ፕሮብለም ኣይሕዘናን እዩ። ሓዳር ፕሮብለም ኣይሕዘናን እዩ። ነብስና ኣብ የማን ኣቦ ኣብ ክርስቶስ እያ ተሰዊራ ደላ። ሬባባሽ ያላላባሳ ማማማማማስ። ክርስቶስ ጥራይ ኣልዕል ነብሎ። ሃሌሉያ። ገና ክንገዝእ ኢና። ሃሌሉያ። ክንገዝእ ኢና። ሃሌሉያ ኣሕዋተይ፣ ክንገዝእ ኢና። ክንገዝእ ኢና። እንደዚሁ በዋዛ አይደለም። ሃሌሉያ። ፍረዩን ተባዝሑን ምድሪ ኸዓ ምልእዋን ምለኽዋን። ክንመልክኽ ኢና። ሃሌሉያ። ድመልከና የለን። ሃሌሉያ። ሕማም ኣይመልከናን እዩ። ሃሌሉያ። ሽግር ኣይመልከናን እዩ። ሃሌሉያ። ካልእ ናይ ዓለም ነገር ኣይመልከናን እዩ። ንሕና መለኽቲ ኢና። ራዳባላላባላላባላላባስቶ። ሎሚ ከምኡ እዩ እስከ እግዚኣብሔር ይብለና ደሎ። በዘን ሚኒታት እዚአን እስከ ልዕል ክንብል ኢና። ሃሌሉያ። በቃ ምሳኻ ክኸውን ደልየ ኣለኹ በሎ። በቃ ኣቦ ከምኡ እዩ ድብለኒ ደሎ። በቃ በረኽቲ ደይቡ፣ በቃ ምሳይ ደይቡ እሞ እዚ ሽግር ከማን ኣይረኣካን እዩ። በቃ ደይቡ፣ ንደይብ ኣሕዋተይ። በቃ ኣብቲ በረኽቲ፣ ኣብቲ ቀረን ጽዮን ምስኡ ክንድይብ፣ እሱ እዩ እቲ ጸሎትና። ሃሌሉያ። ሃሌሉያ። ምስ ወረድካ ሽግርካ ኩሉ እዩ ድረኣየካ። ምስኡ ተኾንካ ግን ብድሓለፍካ ሓሊፍካ ዋላ ሓንቲ እኳ ኣይስምዓካን። እስከ ሎሚ ኣብ በረኽቲ እያ ደይበኒ በሉ። ሃሌሉያ። ጎይታ በዚ ረፍዲ እዚ፣ ሃሌሉያ፣ ኣብ በረኽትና ደይበና እስከ። ሃሌሉያ። ናይ ሰማያዊ ሰማያዊ ክንጨኑ፣ ሰማይ ጥራይ፣ ሃሌሉያ፣ ሃገርና ምዃኑ ክንፈልጥ፣ ደቂ ሰማይ ምዃንና። ሃሌሉያ። ሃሌሉያ። እሱ ክርድኣና ሎሚ ክንጽሊ ኢና ኣሕዋተይ። ሎሚ ልዕል ክንብል ኢና። ሃሌሉያ። ሪባዳባላላቦስ ያላላቦስ። ሃሌሉያ። In the place of heaven. ኦ ራባባባስ። On the right side of God. ሃሌሉያ። On the arm of Jesus. ራዳባባባስ። ኣብኡ ቦታና። ነብሰይ ተሓጎሲ ሎሚ ኣብኡ ቦታ በልዋ። ሃሌሉያ። ማንታላላባስ። ኣብዚ ሽግር ኣይኮነን ቦታ፣ ኣብ ገልጠምጠም ኣይኮነን ቦታኺ። እቲ ቦታኺ ኣብኡ እዩ፣ ኣብ የማን ኣቦ። ሃሌሉያ። ሰማያዊት ክበልዋ በቃ። ነብሰይ ኣይትረብሽኒ ሎሚ፣ ፍለጢ መንነት ክበልዋ። መንነታ ደይትፈልጥ ነብስና ኩሉ ግዜ ክትሸጋገር እያ። ሎሚ ግን በቃ ነዚ ዓቢ ጥራይ ኣምላኽ ኣምልኾ በሉ በቃ። ንሕና ተኣዘዝና ኣሕዋተይ፣ ምስ ክርስቶስ ኮይና እንታይ ክንገብር ኢና? ሃሌሉያ። ንምድሪ ከዓ ምልእዋን መለኽዋን። ሃሌሉያ። ሎሚ ክንመልኽ ኢና። ሎሚ ክንመልኣ ኢና ኣሕዋተይ። ሬዴባ ሻላላባታ። በዚ ኣብዚ መንፈስ እዚ ኮይና፣ ሃሌሉያ፣ ነዚ ዓቢ ኣምላኽ እዚ ምሳኻ ክገዝእ ደልየ ኣለኹ በልዎ። ኣሕዋተይ፣ ኣብ ላዕሊ ምስኡ ተኾይንካ ክትገዝእ ኢኻ። ሃሌሉያ። ኣነ ምሳኻ ኣለኹ ሎሚ በልዎ። ጎይታ ምሳኻ ክኸውን፣ ምሳኻ ክኸውን መሪጸ ኣለኹ። ኣብ ከረን ጽዮን በቃ ኣብኡ በቃ ጠሊ ሄርሞን ክትንክፈኒ፣ ጠሊ ዝኾነ ደበለ ነገር በቃ ሓጎስ ደበለ፣ ፍቕሪ ደበለ፣ ህድኣት ደበለ፣ ዕረፍቲ ደበለ ኣባይ ክበዝሕ። ሃሌሉያ። ኣብኡ ምሳኻ ሕሸኒ ይብሉ ኢና። ሃሌሉያ። በረኽቱ ደይቡ ይንብና ኣለኹ። ኤቭሪባዲ እስኪ ጸሊ ሎሚ፣ ሎሚ ክድይብ ደልየ ኣለኹ። ካብዚ ገልጠምጠም ወፅየስ ሎሚ ክድይብ ደልየ ኣለኹ በልዎ። ሃሌሉያ። ኣብኡ ገልጠምጠም የለን ኣሕዋተይ። ኣብኡ ገልጠምጠም የለን። በቃ ሓጎስ እዩ፣ ፍቕሪ እዩ፣ ሰላም እዩ፣ ህድኣት እዩ። ሃሌሉያ፣ ሃሌሉያ፣ ሃሌሉያ። I love you Jesus. I love you ኣባ። ምሳኻ ሕሸና፣ ምሳኻ ሕሸና በልዎ። በቃ ኣብ ሰማያት ክንገዝእ ተጸዋዕና ሰባት ኢና ኣሕዋተይ። ንኣዳም ከምኡ ኢልዎ ኣሕዋተይ፣ ንሕና ኸዓ፣ ንሕና ካብ ኣዳም ድመጻና ኢና። እንታይ ክንገብር? ፍረይን ተባዝሑን ንምድሪ ኸዓ ምልእዋን ምለኽዋን። ሎሚ ቦታና ክንፈልጥ እዩ ኣምላኽ ደሊ ደሎ። ሎሚ ቦታና ደፍልጥ መንፈስ ኣብ ዘሎ። ሃሌሉያ። መንፈስ ቅዱስ ሎሚ ሒዙና ክኸይድ ናብ ላዕሊ። ሪበዳዳ ባላላ ባላላ ባራዳ ባላላ ባሳ። ሃሌሉያ። ንምድሪ ኸዓ ምልእዋን ምለኽዋን። ሃሌሉያ። ሎሚ ምሳኻ ክመልኽ ደልየ ኣለኹ በልዎ። ሎሚ ምሳኻ ክመልኽ ደልየ ኣለኹ በልዎ። ሃሌሉያ። ራዳ ባላላ ባላ ራዳ ባላላ ባራዳ ባላላ ባራዳ ባላላ ራዳ ባላላ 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 ባላ። ራዳ ባላላ ባላላ ባስ። ሎሚ ምምላኽ ክኾነለይ በልዎ። ሼዳ ባላላ ባላላ ላላ። ራዳባስ፣ ሎሚ ምግዛእ ይኹነለይ በልዎ። ሎሚ ምሳኻ ምግዛእ ይኹነለይ። ሃሌሉያ። ሎሚ ኣብ በረኽቲ ምሳኻ ምንባር ይኹነለይ በልዎ። ራዳባሽ ያላላባስ ላላባ ራዳባሽ ማማ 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 ማማ። ሎሚ ኣብ በረኽቲ ይውሰደና እግዚኣብሔር። ካብኡ ኣይንውረድ ሎሚ፣ በቃ ሎሚ ደይብና ኣይንውረድ። ሃሌሉያ። ኣብቲ ጠሊ ኤርሞን ደልዎ፣ በቃ ኣብቲ ክርስቶስ ደልዎ፣ ኣብቲ ኣምላኽ ደልዎ፣ ኣብኡ ህይወት ኣሎ ኣሕዋተይ። ኣብዚ ምስ ወረድካ ብዙሕ እዩ ደሎ። በቃ ኣብ ሰማያት ክንውዕል ክንሓድር፣ ኣብቲ ናይ ክብሪ ቦታ ምስኡ ክንውዕል ክንሓድር ንጽሊ ኣለና ብልዎ። ራዳባስ ያላላባስ ያላላባ ራዳባ ላዳባ ራዳባስ ሬዴ ቤዴ ቤዴ ባላላባ ራዳቦ ሼዴዴ ባላላባስ ራዳባ ላላባ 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 ራዳባስ ማንቴ ከዴዴ ቦሎሎቦ ሼዴዴ ባላላባስ ሬቤቴ ኬቴ ኬቴ ከታላላ ባላላባ ላላባስ ማራዳ ባላላዳዳባ ሬባታ ባላላ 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 ባሶ። ቦታና እሱ እዩ፣ ኣብ ወይባን ኣቦ። ሃሌሉያ። ምስ ክርስቶስ የሱስ እዩ ቦታና ኣሕዋተይ። ሎሚ በረኽትና እንደይብ እስኪ። ሃሌሉያ። ሎሚ በረኽቲ ክድይብ ደልየ ኣለኹ። ምሳኻ ክውዕል ክሓድር ደልየ ኣለኹ በልዎ። ሃሌሉያ። ሃሌሉያ። ሎሚ በረኽቲ ደደይብ መንፈስ እዩ ኣብ ውስጥና ደሎ። ሎሚ ድመላለስ ደሎ ኣብ በረኽቲ ደንብ በቃ። ሃሌሉያ። ካብዚ ገልጠምጠም ኣውፂኡስ ኣብ በረኽቲ መንነትካ ደፍልጠካ። መንነትካ ብክርስቶስ የሱስ ኣብ የማን ኣቦ፣ ኣብ ሕቕፎ የሱስ እዩ። ሃሌሉያ። ኣብ ሕቕፎ የሱስ ክትውዕል ክትሓድር ከለኻ ፍቕሪ፣ ሓጎስ፣ ሰላም፣ ህድኣት እዩ ድኾነልካ። ረስት። እዛ ዓለም ኣሕዋተይ ከም ተመደብልካ ኢልካ ክትኸይድ። ከም ተመደበልና ኢና ንኸይድ። ከምዚ ሓድሽ ነገር ኣይምሰልኩም። ከም ተመደበልካ ኢኻ ትጸሓፈ። ኣምላኽ ከም ደሕለፋ ሕልፈና እዩ። ምስ ክርስቶስ ምንባር ግን ኣብዚ 100 ክዓበት። ሃሌሉያ። ክንሓፍስ ይደልየና። ሃሌሉያ። ህይወትና ብክርስቶስ ክትመልእ ኮላ ኣብቲ በረኽቲ። ሃሌሉያ። ሎሚ ኣብቲ በረኽቲ ደይበን በሎ። ኣብ በረኽቲ ደደይብ መንፈስ ኣሎ ኣብዚ ቦታ እዚ። ኣብ በረኽቲ ምድያብ። ሃሌሉያ። ንክርስቶስ ልዕል ክተብሎ ኮላኻ ኣብ በረኽቲ ኢኻ ትድይብ። ራባባባ ሻላላባ ላላባ ሰላላባ ላላባስ ሬዴ ቤዴዴ ባላላባ ላላባ ላላባ ላላባስ። ካብ ገልጠምጠመይ ወፂኤ ሎሚ ምሳኻ ኣለኹ በልዎ። ኣራዳ ነነረደራ ራዳ ባላላባ ራዳ ባላላባ ራዳ ባላላባ ራዳባ። ኢየሱስ፣ ኣታ ብሩኽ የሱስ፣ ሎሚ ኣብ ምሳኻ ኣለና። ምሳኻ፣ ሃሌሉያ፣ ኣይንወርድና ሎሚ፣ ካብ ድሕጂ ንወርድና። ምሳኻ እየ ደዋፅኣኒ በልዎ። ሃሌሉያ። ካንተ ጋር ያዋጣኝ በልዎ። ካንተ ጋር ያዋጣል። ሬዴ በለላ ባላላ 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 ማንታ ላላ ባላላ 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 ሬዴ ቤዴዴ ባላላ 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 ራዳ ባላላ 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 ሬዴ ባላላ ባላላ ባስ ላላ ባላላ ባስ ሬዴ ራባዳ ባሻላላ ባላላ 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 ባላላ። እንተ ተዓገስና ምስኡ ኸዓ ክንነግስ ኢና፣ እንተ ከሓድናዮ ንሱ እውን ክሕደና ኢልዎ። ሃሌሉያ። ሎሚ ግን ምስኡ ተዓጊስና ኣለና፣ ምሽ ኣሕዋተይ? በቃ ኣብ የማን ኣቦ እዩ ቦታ ክበልዎ። በቃ we have the identity of Christ ኣሕዋተይ። ንገርዋ ነብስኹም፣ በቃ ኣቋፅርዎ። We have the identity of Christ። በቃ እቲ ቦታና ኣብ የማን ኣቦ ኣብ ክርስቶስ ሕቑፉ እዩ። በቃ ናይ ክርስቶስ ኣይደንቲቲ ኣለና፣ ናይ ክርስቶስ ኔቸር ኣለና፣ ናይ ክርስቶስ ህይወት ኣለና፣ ናይ ክርስቶስ ባህሪ ኣለና። በቃ እሱ እዩ እቲ ባህርና። ሃሌሉያ። ኮምፕሌን ክንከውን ደይኮነሲ ምስኡ በቃ ሰላምን ፍቕርን ሓጎስን መሊእና ብድሓለፍናዮ ክንሓልፍ ከለና እሱ ከዓ ምሳና እዩ። ራዳ ባላላ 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 በልዎ። ሎሚ ኣብ በረኽተይ ስለ ተደይብን ዘለኻ መስግነካ ኣለኹ በልዎ። በልዎ ኣሕዋተይ። ሃሌሉያ። ንድይብ ኢና ደለና። ቤተክርስትያንና ንሕና ንደይብ፣ ንደይብ በቃ ምስ ክርስቶስ ብምዃን። ምስ ክርስቶስ ተኾንካ ትገዝእ ኢኻ ኣሕዋተይ። ትገዝእ፣ ትገዝእ፣ ምግዛእ እዩ። ሃሌሉያ። ሎሚ ሕማም ክግዛእና እዩ። ሃሌሉያ። ሎሚ ሕማም ክግዛእና እዩ። ሽግር ክግዛእና እዩ። ሃሌሉያ። ኣብ ሰማይ ተገዚእካ ኣብዚ ትገዝእ ኢኻ። ራዳ ባላላ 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 ባላላ። ደይርኢ እኮ ኣይኮነን ኣሕዋተይ። የርኢ እኮ እዩ። ሃሌሉያ። ይርኢ ይሰምዕ እዩ። That's why ሎሚ ይርኢ ይሰምዕ ኣለኹ። ሃሌሉያ። ምሳይ ግን ደይቡ ይብል ዘሎ። ምሳይ ኩን፣ ኣብ የማን ኣቦ ኩን፣ ክትገዝእ፣ ክንገዝእ እንተኾይና ኣብ የማን ኣቦ ንኹን። ሎሚ ናብ በረኽቲ ምኻድ ኾነና፣ ናብ በረኽትና ምድያብ ኾና። ማራዳ ማላላ ማላላ። ካብ ንእስነተይ ካብ ግዜታተይ ኣእዳው ሒዘ ሰንከልከል ክብል ኣብራኽ እምነተይ እናደገፈ። ሃሌሉያ። ለይቲ ሓለዋ ብቐትሪ ድማ ዓንዲ ደመና የሱስ። ከምቲ ንእስራኤላውያን ድመርሖም ነበረ፣ ንኣናም ከምኡ እዩ ድመርሓና ኣሕዋተይ። ምስኡ ጥራይ ንልገብ፣ ምስኡ ጥራይ ንደይብ፣ ኣብ ቦታና ጥራይ ንራኸብ ኣሕዋተይ። ከምኡ እዩ ድብለኒ ደሎ ጎይታ። ሎሚ ኣብ በረኽትና ምዃን ይኹን በቃ። ሎሚ ኣብ በረኽትና፣ ኣብ በረኽትና፣ ኣብ በረኽትና ምድያብ፣ ኣብ በረኽትና ምኻድ፣ ኣብ በረኽትና ዋክ ምግባር ምስ ክርስቶስ ክኾነና እዩ። ሬዴበለበስ ምድያብ ክኾነና። ኣጆኹም እስኪ ምድያብ ይኾነለይ በልዎ ሎሚ ኣሕዋተይ። ተደይብካ እዚ ኩሉ ነገራት ኣብዚ ድረኣይካ የለን፣ በቃ የለን። ኩሉ ሕምሽሽሽሽ፣ ድኻም፣ ሕማም፣ ስእነት ኩሉ። ኣቦ እስኪ ነዘን 5 ሚኒትስ ዘለዋና እስከ ሃሌሉያ። ኣቦ እስከ ምሳኻ ክንገዝእ ሓግዘና በልዎ። ሃሌሉያ። ደትብዕ መንፈስ፣ ደግዝእ መንፈስ፣ ጸጋ በኢየሱስ ስም ይፍሰስ ኣብዚ ቦታ። ጸጋ በኢየሱስ ስም፣ ጸጋ በኢየሱስ ስም። ሃሌሉያ። ካብ መሬት መሬት ምኻድ፣ ሃሌሉያ፣ ምስ ኣምላኽ ዋክ ምግባር ኣብ ሰማያት፣ ምስቲ ናይ እስራኤል ቅዱስ፣ ምስቲ ናይ እስራኤል ስልጡን ኣብ ከረን ጽዮን፣ ሃሌሉያ፣ ኣብቲ ጠሊ ሄርሞን ደለዎ፣ ኣብቲ ሓጎስ ደለዎ፣ ኣብቲ ፍቕሪ ደለዎ፣ ሰላም ደለዎ፣ ሃሌሉያ፣ ኣብኡ የምንባር ይኹነለይ። በቃ ለይተይን መዓልተይን ኣብኡ ይኹን በልዎ። ምሕዳረይ ኣብኡ ይኹን ምውዓለይ። መጺአ ኣለኹ በልዎ። መጺአ ጻውዒትካ ሰሚዐ፣ መጺአ ፈዋሲኻ ሰሚዐ፣ መጺአ ተድሕኒኻ ሰሚዐ፣ መጺአ ፈዋሲኻ ሰሚዐ፣ መጺአ መድሓኒኻ ሰሚዐ፣ መጺአ ጻውዒትካ ሰሚዐ። ሃሌሉያ። መጺአ በረኸትካ ሰሚዐ፣ መጺአ ድገበርካለይ ሰሚዐ፣ መጺአ ፈዋሲኻ ሰሚዐ፣ መጺአ ፈዋሲኻ ሰሚዐ። ረባባባስ ያላላቦስ። ቤትካ ፈውስ፣ ጎይታ ቤትካ ፈውስ። ኣብ በረኽቲ ምውራድ ኣይኩን ኣቦ፣ ምሳኻ ምኻድ፣ ምሳኻ ምውጻእ፣ ምሳኻ ምእታው ይኹን። ሃሌሉያ። ሎሚ ናይ በረኽትና መዓልታት እንዳጸብጸብና ናብ ቅድሚት ንግስግሰሉ መዓልቲ ይኹን። ሃሌሉያ። ካብ በረኽትና ኣይንውረድ። ሃሌሉያ። ኣሕዋተይ፣ ካብ በረኽትና ኣይንውረድ በልዎ እስከ። ኣይተውረድ ኣብቲ ናይ ጽዮን። ሃሌሉያ። ንጉስ፣ ሃሌሉያ። ኣብቲ ጽዮን ኩሉ ግዜ ሰላም እዩ ኣሕዋተይ። ጠሊ ሄርሞን እዩ መሊኡ። ሓጎስ፣ ፍቕሪ፣ ሰላም፣ ህድኣት፣ ጥበብ፣ ኩሉ በቃ ምስኡ እንተኾንካ ኢዱ ሒዙ እዩ ደማስለካ። በቃ ኢዱ ሒዙ እዩ የሳግረካ። በቃ ካብኡ ኣይውረድ። እዚ መንፈስ እዚ ኣብ ውሽጠይ እቶ በልዎ እስከ ኣሕዋተይ። ብህድኣት እስከ እዚ መንፈስ እዚ ኣብ ውሽጠይ እቶ። ሃሌሉያ፣ ሃሌሉያ፣ ሃሌሉያ። ህድኣት፣ ናይ ህድኣት መንፈስ፣ ናይ ሓጎስ መንፈስ፣ ናይ ትዕግስቲ መንፈስ፣ ናይ ፍቕሪ መንፈስ፣ ናይ ሰላም መንፈስ፣ ናይ ሓውካ ናይ ምፍቃር መንፈስ። ሃሌሉያ። እዚ መንፈስ እሱ ባዕሉ እዩ። ዛትስ ዋይ ሎሚ ምስ መንፈስ ቅዱስ ምምላስ ይኾነልና ኣሕዋተይ። ሃሌሉያ። ብመንፈስ ተመላለሱ እሞ ግብሪ ስጋ ኣይትገብሩ። ብመንፈስ ተመላለሱ እሞ ግብሪ ስጋ ኣይትገብሩ። ራባባባባ ሳላላባሶ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ እባርከሃለሁ። አጠገቤ ነህ ጌታ አጠገቤ፣ ተምተከምተሃል ከልቤ፣ ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። አጠገቤ ነህ ጌታ አጠገቤ። ሃሌሉያ። ኣሜን ዶ? እስከ ልቤ ይታወቀኛል ሁሉ አንደበት ሰላም ተሰማኝ መገኘት አጠገቤ ነህ ጌታ አጠገቤ ዘልቀህ ገብተሃል ከውስጥ ከልቤ ይታወቀኛል ሁሌ አብሮነት ሰላም ተሰማኝ በመገኘት ሁሉ ሰላም ነው። ሁሉ ሰላም ሰላም ነው። ሁሉ ሰላም ነው። ኢየሱስ ካለ ሁሉ ሰላም፣ ሁሉ ሰላም ነው። ጌታ ካለ ሁሉ ሰላም ሰላም ነው። ውስጤ ሲፈራ ውስጤ ሲፈራ ሁሉም ሰላም ሰላም ነው። ውስጤ ሲሰማ ሳደምጠው ሁሉም ሰላም ሰላም ነው። ውስጤን ስሰማው ሳደምጠው ሁሉም ሰላም ሰላም ነው። አለ የሚረዳ የሚያይ፣ አለ የሚረዳ የሚያይ። ነብስኹም ንበርዋ፣ ሸበድበድ ኣይትበል ይበልዋ። አለ የሚሰማ የሚያይ፣ የሚያግዝ አለ። አለ የሚሰማ የሚያይ፣ አለ የሚፈውስ የሚያይ፣ አለ የሚሰማ የሚያይ፣ አለ የሚፈውስ የሚያይ፣ አለ ያየናል የማያይ ሲመስል፣ ይሰማናል በብርቱ ዝም ሲል፣ አለ የሚራራ በዙፋኑ፣ የሚረዳን በማዳኑ፣ አለ የሚረዳ በዙፋኑ፣ የሚረዳን በማዳኑ። አለ፣ ኣሎ። ክርስቶስ ወዲ ኣምላኽ ብህይወት ኣሎ። ሃሌሉያ። ሎምን ከበርትዓካ፣ ሃሌሉያ፣ ምሳኻ ኣሎ። ሎምን ከሳስየካ ምሳኻ ኣሎ። ሎምን ከደይበካ ምሳኻ ኣሎ። ሎምን ክፍውሰካ ምሳኻ ኣሎ። ክርስቶስ ወዲ ኣምላኽ ምሳኻ ኣሎ ክብለካ ኣሎ። ኣብ ውሽጥኻ ኣሎ ክብለካ ኣሎ። ሽሙ ጥራይ ጸውዕ። ሃሌሉያ። ኣብ ስሙ ህይወት ኣሎ። ኣብ ስሙ ሓጎስ ኣሎ። ኣብ ስሙ ፍቕሪ ኣሎ። ኣብ ስሙ ኩሉ እቲ ትደልዮ ነገር ኣሎ። ሃሌሉያ። ክርስቶስ ወዲ ኣምላኽ ሎምን ትማልን ንዘለኣለም ጎይታ እዩ። ሮሸባባባባስ። ጎይታ ተባረኽ። ሃሌሉያ። ኣብ ውሽጥና ኮይኑ ደጸናንዕ ኣምላኽ ምሳና ኣሎ። ኣብ ውሽጥና ኮይኑ ደተባብዕ። ሃሌሉያ። ካብ ደወደቕናዮ ደተንስእ ኣምላኽ ኣሎ። ቦታና ንፍለጥ ኣሕዋተይ። ኣብ የማን ኣቦ ኢና ደለና። ኣብ ክርስቶስ ሕቑፊ። ምስ ክርስቶስ ድኾነ ኩሉ ሳብ እንዳሰዓረ እዩ ድኸይድ። እንዳገዘአ፣ እንዳገዘአ። ሃሌሉያ። ሸዴ ባላላባስ። ኣመስግኖ እስከ 1 ሚኒት። ጎይታ ተባረኽ። ጎይታ ንዕበየካ ኣለና። ነመስግነካ። ድኻምና ኣይንርኢን። ሎሚ ናትካ ብርትዐ ኢና ንርኢ። ናትካ ብርትዐ፣ ናትካ ዓቢ ምዃን፣ ናትካ ኣምላኽነትካ፣ ናትካ ፈዋሲ ምዃንካ። ሼባ ባባ ባባ። ተባረኽ እስከ በልዎ 1 ሚኒት። ሃሌሉያ። ደየሕፍር ኣምላኽ ይደለና። ሃሌሉያ። ኣብዚ ቦታ እዚ መንፈስ ስለ ዝመልአ፣ ሓጎስ ስለ ድመልአ፣ ምብርታዕ ስለ ድመልአ፣ ሃሌሉያ፣ ሓጎስ ስለ ድመልአ፣ ሃሌሉያ፣ ምምራሽ እዩ። ሃሌሉያ። ንሕና ከምቲ ሰይጣን ደርእየና ደይኮነስ ከምቲ ኣምላኽ ድርእየና ኢና። ከምቲ ኣምላኽ ድብለና ኢና። ሃሌሉያ፣ ሃሌሉያ። ማንቴ ላላቦሽ ያላላቦሽ። በቲ ሓይሊ ዝበኒ ብክርስቶስ ንኹሉ ክእሎ እየ ከም ተጻሕፈ። ንኸዶ መንገዲ ኣሎ፣ ክንክእሎ ኢና። ይንዋሕ ይሕጸር ክንከዶ መንገዲ ኣለና። ብክርስቶስ ግን እግዚኣብሔር ኣምላኽ፣ ሃሌሉያ፣ ድመደበልና ነገር ግን ብክርስቶስ ኣብ ግልግልኡ ተሸኪሙ ክወስደና እዩ። ወራ ባባባባባባባባ። ተመስገን፣ ተመስገን፣ ተመስገን። 1 ሚኒት እስከ ክብሩ ምጽእሉ። ተመስገን፣ ተመስገን፣ ተመስገን። ክብሪ ኩሉ ንኣኻ ይኹን። ዕቤት ንኣኻ ይኹን። ሃሌሉያ። ዝማሬ ንኣኻ ይኹን። ሃሌሉያ። ስግደት ንኣኻ ይኹን። ሃሌሉያ። ኣልፋን ኦሜጋን ድኾንካ፣ ቀዳማይን ዳሕራይን ድኾንካ፣ ናይ ጎይቶት ጎይታ እስኻ በይንኻ ኢኻ። እዚ ቤት እዚ ብመንፈስካ ይምላእ። እዚ ቤት እዚ ብክብርኻ ይምላእ። እዚ ቤት እዚ ብመንፈስካ ይምላእ። እዚ ቤት እዚ ብፈውስኻ ይምላእ። እዚ ቤት እዚ ብንጽህ ብቅድስናኻ ይምላእ። እዚ ቤት እዚ ብኣኻ ይምላእ። ሃሌሉያ። ንስኻትኩም ብክርስቶስ መሊእኩም ኢኹም ከም ተጻሕፈ። ንሕና ብክርስቶስ ኢና መሊእና። ንሕና ብክርስቶስ ኢና መሊእና። ብሓጎሱ፣ ብፍቕሩ፣ ብሕያውነቱ፣ ብለውሃቱ፣ ብምትሕልላይ፣ ብኹሉ ብክርስቶስ ዝመላእና ህዝቢ ኢና። ጉባኤ፣ ሃሌሉያ። ካብ ሰዓርቲ ንላዕሊ ኢኻ። ሎሚ ንህይወትካ ንገራ፣ ካብ ሰዓርቲ ይበልጽ እየ፣ ካብ ሰዓርቲ ይበልጽ እየ። ክርስቶስ ስለ ዝሰዓረልካ ብስጋ ደይኮነሲ ካብ ሰዓርቲ ይበልጽ እየ፣ ካብ ሰዓርቲ ንበልጽ ኢና። እዚ ቦታ እዚ ናይ ሰዓርቲ ቦታ እዩ። ሃሌሉያ። ብክርስቶስ ናይ ሰዓርቲ ቦታ እዩ። እዚ ቦታ እዚ ናይ ፈውሲ ቦታ እዩ። ሃሌሉያ። ክርስቶስ የሱስ ወዲ ኣምላኽ ትማልን ሎምን ንዘለኣለም ጎይታ እዩ። ጎይታ ነመስግነካ ኣለና። ልዕል ልዕል ነብለካ ኣለና። ክብሪ ምስጋና ንኣኻ ይኹን። ካብ ደኸምናዮ ስለ ደተንሳእካና ተመስገን። ካብ ኮንፊውዥን ስለ ደውጻእካና ተመስገን። ተሸኪምካ ብግልግልኻ መንገድና ስለ ትመርሓና ተመስገን። ሎሚ the day of clarification እዩ። ዝጠፍአ ሰብ ተረኺቡ ኣሎ። መንገድና ዝጠፍኣና ሎሚ ናብ ስትሬት ኣፕ ገይሩና ኣሎ። መንገድና ኣቕኒዑ ኣሎ። ሃሌሉያ። ዝደኸመ በርቲዑ ኣሎ። ዝተሰብረ ልቢ ዶም ተዘኒኑ እዩ። ሃሌሉያ። ጎይታ እንዳመስገናዮ፣ ሃሌሉያ፣ እንዳኽበርናዮ ብድኸድና ቁጽሪ ንሕና ኸዓ ክንድይብ ኢና። ካብ ሎሚ ነብስኹም ንገርዋ፣ ካብ በረኽቲ ኣይንወርድና። ካብ በረኽቲ ኣይንወርድና። ጎይታ ልዕል በል። ንዓድና ኸዓ ዘከርናያ እግዚኣብሔር። ንዓድና ኤርትራ እግዚኣብሔር ግዜኣ ስለ ድመጸላ ተመስገን። ንዓድና ኤርትራ እግዚኣብሔር ሎሚ እውን ግዜኣ ስለ ድመጸላ ተመስገን። እዚ ግዜ ስለ ድውዳእ፣ ናይ ጥሜት ግዜ ተወዲኡ ናይ ጽጋብ ግዜ ስለ ድመጽእ ተመስገን። ናይ ውግእ ግዜ ሓሊፉ ሎሚ ናይ ሰላም ግዜ ስለ ድመጽእ ተመስገን። እግዚኣብሔር ግዜ ስለ ድኣኸለ ተመስገን። ግዜ ስለ ድኣኸለ ተመስገን። ግዜ ስለ ድቐረበ ተመስገን። ንዓድና ኣሜሪካ ንጽሊ ኣለና። እግዚኣብሔር ኣምላኽ ከምቲ ኣቦታቶም ዝጸለይዎ ሕጂ እውን ሎሚ ክቐጽል ጸለና። ብጸሎቶም ከም በዞም ናይ ሕጂ ደይኮነስ በቶም ናይ ቀደም ሰላሞም ክበዝሕ፣ ሰላምና ክበዝሕ ጸለና። ፍቕሪ ክበዝሕ ጸለና። ናትካ ነገር ክንገብር እግዚኣብሔር ኣሜሪካ ክትሕግዘና ጸለና። እግዚኣብሔር ንኣሜሪካ እስኻ ፈውስ፣ እስኻ ኢድካ ይዘርጋሕ። ወእግዚኣብሔር ብኹሉ እስኻ ተባረኽ። ክብሪ ምስጋና ንኣኻ ይኹን። ጎይታ ንህዝብኻ ስለ ድባረኽካ ተመስገን። ሕጂ እውን ድቐጽል ፕሮግራማት ናይ ወርሽፕን ናይ ቃል ንስኻ ተረከብ። ጎይታ እስኻ በይንኻ ተባረኽ። ብስም የሱስ ኣሜን። ተመስገን፣ ደጋጊመ የመስግነካ። እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተቐሪቡልኩም ዘሎ ርስቲ፣ ብናይ ኢየሱስ ክርስቶስ ትንሳኤ ካብ ሙታት ብብዝሒ ምሕረት ንህያው ተስፋ ብሓዲስ ዝወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ። እቲ እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ካብ ምዉታት ብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ ይባረኽ። እግዚኣብሔር ይመስገን። እቲ ንዘይሓልፍ፣ ንዘይጽምሉ፣ ንዘይረክስ፣ ሰረቕቲ ዘይረኽብዎ፣ ዘይምሽምሽ ኣምላኽ ኣቦ ጎይታና የሱስ ክርስቶስ ኣዳልዩልና ዘሎ እግዚኣብሔር ኣኽሊል እግዚኣብሔር ይመስገን። ብብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ ደጊምና ንባርኾ። ሃሌሉያ። እተን ትማሊ ዝሓለፍናየን፣ እተን ትማሊ ዝሰገርናየን ኩለን እግዚኣብሔር ቀቅድመና ሓሊፉ ስለ ዘሳገረና፣ ስለ ዝመርሓና እግዚኣብሔር ይመስገን። ገና እውን ይመርሓና ስለ ዘሎ እግዚኣብሔር ስሙ ይባረኽ። ሃሌሉያ። ማዕበሉን አልፌዋለሁ፣ አንተ ከኔ ጋር ሆነ፣ አንተ ከኔ ጋር ሆነ፣ አንተ ከኔ ጋር ሆነ። በሕይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ማዕበሉን አልፌዋለሁ፣ አንተ ከኔ ጋር ሆነ፣ አንተ ከኔ ጋር ሆነ፣ አንተ ከኔ ጋር ሆነ። በሕይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ማዕበሉን አልፌዋለሁ፣ አንተ ከኔ ጋር ሆነ፣ አንተ ከኔ ጋር ሆነ፣ አንተ ከኔ ጋር ሆነ። በሕይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ማዕበሉን አልፌዋለሁ፣ አንተ ከኔ ጋር ሆነ፣ አንተ ከኔ ጋር ሆነ፣ አንተ ከኔ ጋር ሆነ። በሕይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ማዕበሉን አልፌዋለሁ፣ አንተ ከኔ ጋር ሆነ፣ አንተ ከኔ ጋር ሆነ፣ አንተ ከኔ ጋር ሆነ። በሕይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ማዕበሉን አልፌዋለሁ፣ አንተ ከኔ ጋር ሆነ፣ አንተ ከኔ ጋር ሆነ፣ አንተ ከኔ ጋር ሆነ። በሕይወቴ ያለቀስኩበት ታለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ማዕበሉ አልፌዋለሁ፣ አንተ ከኔ ጋር ሆነ፣ አንተ ከኔ ጋር ሁን፣ አንተ ከኔ ጋር ሁን። ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ማዕበሉን አልፌዋለሁ፣ አንተ ከኔ ጋር ሁን፣ አንተ ከኔ ጋር ሁን፣ አንተ ከኔ ጋር ሁን። በሕይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ማዕበሉ አልፌዋለሁ፣ አንተ ከኔ ጋር ሁን፣ አንተ ከኔ ጋር ሁን፣ አንተ ከኔ ጋር ሁን። በሕይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ማዕበሉን አልፌዋለሁ፣ አንተ ከኔ ጋር ሁን፣ አንተ ከኔ ጋር ሁን፣ አንተ ከኔ ጋር ሁን። በሕይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ማዕበሉን አልፌዋለሁ፣ አንተ ከኔ ጋር ሁን፣ አንተ ከኔ ጋር ሁን፣ አንተ ከኔ ጋር ሁን። በሕይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ማዕበሉን አልፌዋለሁ፣ አንተ ከኔ ጋር ሁን፣ አንተ ከኔ ጋር ሁን፣ አንተ ከኔ ጋር ሁን። በሕይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ሃሌሉያ። እግዚኣብሔር እቲ ትማሊ ዝሓለፈና እግዚኣብሔር ንጽቡቕና ኮይኑ እግዚኣብሔር ይመስገን። ንሰናይና ኮይኑ እግዚኣብሔር ይመስገን። ዮሴፍ ሓደ ነገር ተዛሪብዎ ኣብ ዘፍጥረት ምዕራፍ 50 ዘሎ፣ ንስኻትኩም ንክፉእ ሓሰብኩም፣ እግዚኣብሔር ግና ከምቲ ሎሚ ኮይኑ ዘሎ ክገብር ብዙሕ ህዝቢ ምእንቲ ክድሕን ንጽቡቐይ ሓሰበ። እንታይ ኢሉ? እግዚኣብሔር ይመስገን። ኣሕዋቱ ንክፉእ ሓሲቦም፣ ንሕማቕ ሓሲቦም። እግዚኣብሔር ግን እግዚኣብሔር ይመስገን። ሃሌሉያ። ንስኻትኩም ንክፉእ ሓሰብኩም፣ እግዚኣብሔር ግና ከምቲ ሎሚ ኮይንዎ ዘሎ ክገብር ብዙሕ ህዝቢ ምእንቲ ክድሕን። ሃሌሉያ። ስለዚ እግዚኣብሔር ይመስገን፣ ኩለን ዝሓለፈን ስጉምታትና ዝሰገርናየን ኩለን ፈተናታት እግዚኣብሔር ይመስገን። እዚ ሕጂ ኮይንዎ ዘሎ ብርሃን፣ ሃሌሉያ። እዚ ሕጂ ኮይንዎ ዘሎ ምድሓን መታን ክኸውን እግዚኣብሔር ንጽቡቕና ስለ ዝሓስብ እዩ። እግዚኣብሔር ይመስገን። ኣምላኽ ዘይሓስባ፣ ኣምላኽ ዘይፈልጣ ነፍሲ ወከፍ ስጉምትና ዝሓለፍናዮ ኩሉ የላን። ሃሌሉያ። ማዕበሉን አልፌዋለሁ፣ አንተ ከኔ ጋር ሁን፣ አንተ ከኔ ጋር ሁን፣ አንተ ከኔ ጋር ሁን። ህይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ማዕበሉን አልፌዋለሁ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ። በህይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ፈተናውን አልፌዋለሁ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ። በህይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ማዕበሉን አልፌዋለሁ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ። በህይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ማዕበሉን አልፌዋለሁ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ። በህይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ምድረ በዳውን አልፌዋለሁ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ። በረሃውን አልፌዋለሁ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ። በህይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ምድረ በዳውን አልፌዋለሁ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ። ህይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ማዕበሉን አልፌዋለሁ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ። በህይወቴ ያለቀስኩበት አለፈ ለበጎ ሆነ፣ አለፈ ለበጎ ሆነ፣ አለፈ ለበጎ ሆነ። ሃሌሉያ። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። ሓደ ሓደ ግዜ ወይ ንሕና ንሰባት ተሸገርቲ ንኸውን፣ ወይ ከዓ ሸገርቲ ሰባት ምሳና ይኾኑ እሞ ናበይ ንላግበሉ? ንሰይጣን ንላግበሉ ማለት እዩ። እግዚኣብሔር ንጥቕምና ኢሉ ክኸውን ይኽእል እዩ። መታን ጠባይና ክስተኻኸል፣ ኣካይዳና መታን ክስተኻኸል። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ኣምላኽ ግን ኣብ መጨረሻ ኩሉ ነገር ንጽቡቕና ከም ዝኾነ። ሃሌሉያ። ኢየሱስ ክርስቶስ ጎይታ እዩ። ዮሴፍ እኮ ኣሕዋቱ ቀኒኦምሉ እዮም እኮ ሸይጦሞ። ስለ ዝቐነሉ ጥራይ እኮ እዮም ሸይጦሞ። ኣምላኽ ግን እሲ ንጽቡቕ ስለ ዝሓሰበ እዩ። ንስኻትኩም ንሕማቐይ ሓሲብኩም፣ ንስኻትኩም ንውድቀተይ ሓሲብኩም፣ ንስኻትኩም ንሞተይ ሓሲብኩም። ኣምላኽ ግን ኣቐዲሙ ዘለኣለማዊ ፍቓዱ፣ እግዚኣብሔር ይመስገን። ሃሌሉያ፣ ሃሌሉያ። ንጽቡቐይ እዩ፣ ንጽቡቕኩም እዩ ኮይኑ፣ እግዚኣብሔር ይመስገን። ሃሌሉያ። ንስኻትኩም እሲ እንታይ ሓሰብኩም ኢሉ? ንኹፉእ ሓሰብኩም። እግዚኣብሔር ግና ከምቲ ሎሚ ኮይንዎ ዘሎ ክገብር ብዙሕ ህዝቢ ምእንታይ እንታይ ክኸውን? መታን ክድሕን። እግዚኣብሔር ይመስገን። ሃሌሉያ፣ ሃሌሉያ። ዮሴፍ ነቲ ሕልሚ ስለ ዝፈትሖ ነቲ 7 ዓመት ዝኸውን ናይ ጥሜት ግዜ ኣዳልዩ ከዚኑ። እግዚኣብሔር ይመስገን። ሃሌሉያ። ብዙሕ ህዝቢ ከዓ ኣድሒኑ። እግዚኣብሔር ይመስገን። ሃሌሉያ። ስለዚ እግዚኣብሔር ሲ ብዘለኣለማዊ ፍቓዱ፣ ብዘለኣለማዊ ልዑላዊ ፍቓዱ፣ እግዚኣብሔር ይመስገን፣ ኣቐዲሙ ንዮሴፍ ናብ ቅድሚት ከም ዝሓልፍ ገይርዎ። ሃሌሉያ። ኣሕዋቱ ንሕማቕ ተመንዮም፣ ኣሕዋቱ ንኽፉእ ተመንዮም፣ እግዚኣብሔር ግን ንምድሓን ተመንዩ። እግዚኣብሔር ይመስገን። ሃሌሉያ። ከምኡ ድማ ኮይኑ። ሃሌሉያ። ስለዚ እግዚኣብሔር ኣብ ህይወትና ዝኸውን ኩሉ ነገር እግዚኣብሔር ንጽቡቕ ነገር እዩ። ሰይጣን ሕማቕ ነገር እዩ መጻወድያ ዝገብር። እግዚኣብሔር ግን፣ እግዚኣብሔር ይመስገን፣ ብማዕበል ኣይትሓልፍን ኣይብለካን እዩ። ምስ እትሓልፍ ግን ምሳኻ ኣለኹ። ብሓዊ ኣይትሓልፍን ኣይብለካን እዩ። ክትሓልፍ ኢኻ፣ ኣነ ግን ኣብኡ ኣለኹ ምሳኻ። እግዚኣብሔር ይመስገን። ሃሌሉያ። ብማያት ኣይትሓልፍን ኣይብለካን እዩ። ክትሓልፍ ኢኻ ይብለካ፣ ኣብኡ ግን ኣነ ኣለኹ ክድግፈካ። እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። ስለዚ እሙን ኣምላኽ እዩ ዘለና። ሃሌሉያ ኢየሱስ። ሃሌሉያ። ስለዚ ነቲ ብዙሕ ዝገበረልና እግዚኣብሔር ኣምላኽ መሊስና ውሬታ ክንህቦ ንእግዚኣብሔር ይመስገን። ሃሌሉያ። መሊስና ክነመስግኖ ኢና፣ መሊስና ክንባርኾ ኢና። ብሩኽ እንድዩ ብቐደሙ፣ ካብ ኣንደበትና ግን ይደሊ፣ ካባና ግን ይደሊ። እግዚኣብሔር ይመስገን። ሃሌሉያ። ብዙሕ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ጽቡቕ ጌርካለይ ኢኻ እሞ ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ። ሰናይ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ እየ። እስኪ ብዙሕ ጌርካለይ፣ ብዙሕ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ጽቡቕ ጌርካለይ፣ ጽቡቕ ጌርካለይ ኢኻ እሞ ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ። ሰናይ፣ ሰናይ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ ኣብ ህይወተይ ኩሉ ግዜ። እግዚኣብሔር ኣዚኻ ሰናይ ኢኻ። እግዚኣብሔር ኣዚኻ ሰናይ ኢኻ። ሕያውነትካን ሳህልን ምሕረትካን ሰብ ገይሩኒ እነሆ መስግነካ። ሰብ ገይሩኒ እነሆ መስግነካ። ኣብ ህይወተይ ኩሉ ግዜ እግዚኣብሔር ኣዚኻ ሰናይ ኢኻ። እግዚኣብሔር ኣዚኻ ሰናይ ኢኻ። ሕያውነትካ፣ ሕያውነትካን ሳህልን ምሕረትካን ሰብ ገይሩኒ እነሆ መስግነካ። ኣኽቢሩኒ እነሆ መስግነካ። ኦ ኢየሱስ። ኦ ኢየሱስ። ኣብ ጸበባይ ኩሉ ረዲካኒ እንዲኻ፣ ኣብ ዝጸዋዕኩኻ ደበኽ እናበልካ፣ ከም መርዓት ዓይንኻ ተኸናኺንካኒ፣ በኽናፍ ንስሪ ጸርካ ኣንጊርካ ኣብዚሕካኒ። ኣብ ጸበባይ ኩሉ ረዲካኒ እንዲኻ፣ ኣብ ዝጸዋዕኩኻ ደበኽ እናበልካ፣ ከም መርዓት ዓይንኻ ተኸናኺንካኒ፣ በኽናፍ ንስሪ ጸርካ ሃንጊርካ ኣስጊርካኒ። ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ክዝምረልካ፣ ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ። ኣብ ህይወተይ ኩሉ ግዜ እግዚኣብሔር ኣዚኻ ሰናይ ኢኻ። እግዚኣብሔር ኣዚኻ ሰናይ ኢኻ። ሕያውነትካ፣ ሕያውነትካ፣ ሳህልን ምሕረትካን ሰብ ገይሩኒ እነሆ መስግነካ። ኣኽቢሩኒ እነሆ መስግነካ። ካብቲ ዝልምኖን ዝሓስቦን ኣዕዚዝካ፣ ብክርስቶስ ኣብ ሰማያት ባሪካኒ ኢኻ። ብበረኸት ቤትካ ተቐባቢልካኒ፣ ብመንፈስ ብስጋ ብጸጋ ኸቢብካኒ። ካብቲ ዝልምኖን ዝሓስቦን ኣዕዚዝካ፣ ብክርስቶስ ኣብ ሰማያት ባሪካኒ ኢኻ። ብበረኸት ቤትካ ተቐባቢልካኒ፣ ብመንፈስ ብስጋ ብጸጋ ኸቢብካኒ። ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ። ኦ ኢየሱስ እየ። ኦ ኢየሱስ፣ ሃሌሉያ። ኢየሱስ። ሃሌሉያ። ብዙ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ሰናይ ጌርካለይ ኢኻ እሞ ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ። ጽቡቕ፣ ጽቡቕ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ሰናይ፣ ሰናይ ጌርካለይ ኢኻ እሞ ከመስግነካ ከመስግን። ጽቡቕ፣ ጽቡቕ ጌርካለይ ኢኻ እሞ ክዝምረልካ እየ፣ ክዝምረልካ እየ፣ ክዝምረልካ። ሰናይ፣ ሰናይ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ። ኣብ ህይወተይ፣ ኣብ ህይወተይ ኩሉ ግዜ እግዚኣብሔር ኣዚኻ ሰናይ ኢኻ። እግዚኣብሔር ኣዚኻ ሰናይ። ህያውነትካ፣ ህያውነትካ፣ ሳለ ምሕረትካ ሰኪሩኒ እነሆ መስግነካ። ኣኽቢሩኒ እነሆ ሰብ ገይሩኒ፣ ሰብ ገይሩኒ እነሆ መስግነካ። ኣኽቢሩኒ እነሆ ሰብ ገይሩኒ፣ ሰብ ገይሩኒ እነሆ መስግነካ። ኣኽቢሩኒ እነሆ። እስከ ሰብ ዝገበረካ ሰብ ገይሩኒ፣ ሰብ ገይሩኒ እነሆ መስግነካ። ኣኽቢሩኒ እነሆ ሰብ ገይሩኒ፣ ሰብ ገይሩኒ እነሆ መስግነካ። ኣኽቢሩኒ እነሆ ሰብ ገይሩኒ፣ ሰብ ገይሩኒ እነሆ መስግነካ። ኣኽቢሩኒ እነሆ መስግነካ። ኣብ ጸበባይ ኩሉ ረዲካኒ እንዲኻ፣ ኣብ ዝጸዋዕኩኻ ደበኽ እናበልካ፣ ከም መርዓት ዓይንኻ ተኸናኺንካኒ፣ በኽናፍ ንስሪ ጸርካ ኣንጊርካ ኣብዚኻኒ። ኣብ ጸበባይ ኩሉ እስከ ብሓንሳብ። ኣብ ጸበባይ ኩሉ ረዲካኒ እንዲኻ፣ ኣብ ዝጸዋዕኩኻ ደበኽ እናበልካ፣ ከም መርዓት ዓይንኻ ተኸናኺንካኒ፣ በኽናፍ ንስሪ ጸርካ ኣንጊርካ ኣብዚኻኒ። ስለዚ ከመስግነካ፣ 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 ክዝምረልካ፣ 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 ከመስግነካ፣ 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 ከዕልለልካ፣ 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 ከንጨብጭበልካ፣ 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 ከመስግነካ፣ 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 ስለዚ ኣብ ህይወተይ፣ ኣብ ህይወተይ ኩሉ ግዜ እግዚኣብሔር ኣዚኻ ሰናይ ኢኻ። እግዚኣብሔር ኣዚኻ ሰናይ። ህያውነትካ፣ ህያውነት፣ ሳህልን ምሕረትካን፣ ሳህልን ምሕረትካን ሰብ ገይሩኒ እነሆ መስግነካ። ኣኽቢሩኒ እነሆ እስከ ሰብ ዝገበሮ፣ ሰብ ገይሩኒ እነሆ መስግነካ። ኣኽቢሩኒ ሰብ ዝገበሮ እንተሎ፣ ሰብ ገይሩኒ እነሆ ኣኽቢሩኒ እነሆ መስግነካ። ገይሩኒ እነሆ መስግነካ። ኣኽቢሩኒ እነሆ ሰብ ገይሩኒ፣ ሰብ ገይሩኒ እነሆ መስግነካ። ኣኽቢሩኒ እነሆ መስግነካ። ካብቲ ዝልምኖን ዝሓስቦን ኣዕዚዝካ፣ ብክርስቶስ ኣብ ሰማያት ባሪካኒ ኢኻ። ብበረኸት ቤትካ ተቐባቢልካኒ፣ ብመንፈስ ብስጋ ብጸጋ ከቢብካኒ። ካብቲ ዝልምኖን፣ ካብቲ ዝልምኖን ዝሓስቦን ኣዕዚዝካ፣ ብክርስቶስ ኣብ ሰማያት ባሪካኒ ኢኻ። ብበረኸት ቤትካ ተቐባቢልካኒ፣ ብመንፈስ ብስጋ ብጸጋ ከቢብካኒ። ካብቲ ዝልምኖን፣ ካብቲ ዝልምኖን ዝሓስቦን ኣዕዚዝካ፣ ብበረኸት ኣብ ሰማያት ባሪካኒ ኢኻ። ብበረኸት ቤትካ ተቐባቢልካኒ፣ ብመንፈስ ብስጋ ብጸጋ ከቢብካኒ። እስኪ ካብቲ ዝልምኖ ብሓንሳብ፣ ካብቲ ዝልምኖ ዝሓስቦን ኣዕዚዝካ፣ ብክርስቶስ ኣብ ሰማያት ባሪካኒ ኢኻ። ብበረኸት ቤትካ ተቐባቢልካኒ፣ ብመንፈስ ብስጋ ብጸጋ ከቢብካኒ። ካብቲ ዝልምኖን፣ ካብቲ ዝልምኖን ዝሓስቦን ኣዕዚዝካ፣ ብክርስቶስ ኣብ ሰማያት ባሪካኒ ኢኻ። ብበረኸት ቤትካ ተቐባቢልካኒ፣ ብመንፈስ ብስጋ ብጸጋ ከቢብካ። እስኪ እንደገና፣ እንደገና። ካብቲ ዝልምኖን ዝሓስቦን ኣዕዚዝካ፣ ብክርስቶስ ኣብ ሰማያት ባሪካኒ ኢኻ። ብበረኸት ቤትካ ተቐባቢልካኒ፣ ብመንፈስ ብስጋ ብጸጋ ከቢብካ። እስኪ ካብቲ ዝልምኖ እንደገና። ካብቲ ዝልምኖን ዝሓስቦን ኣዕዚዝካ፣ ብክርስቶስ ኣብ ሰማያት ባሪካኒ ኢኻ። ብበረኸት ቤትካ ተቐባቢልካኒ፣ ብመንፈስ ብስጋ ብጸጋ ከቢብካኒ። ስለዚ ከመስግነካ፣ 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 ክዝምረካ፣ ክዝምረካ፣ ከመስግነካ፣ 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 ክዝምረልካ፣ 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 ክዕልለልካ፣ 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 ከጨብጭበልካ፣ እስከ ከጨብጭበልካ፣ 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 ኣብ ህይወተይ ኩሉ ግዜ እግዚኣብሔር ኣዚኻ ሰናይ ኢኻ። እግዚኣብሔር ኣዚኻ ሕያውነትካ፣ ሕያውነት ሳህልን ሳህሊ ምሕረት ሰብ ገይሩኒ፣ ሰብ ገይሩኒ እነሆ መስግነካ። ኣኽቢሩኒ እነሆ ሰብ ዝገበሮ እንተሎ፣ ሰብ ገይሩኒ እነሆ መስግነካ። ኣኽቢሩኒ እነሆ ሰብ ገይሩኒ፣ ሰብ ገይሩኒ እነሆ መስግነካ። ኣኽቢሩኒ እነሆ ሰብ ገይሩኒ፣ ሰብ ገይሩኒ እነሆ መስግነካ። ኣኽቢሩኒ እነሆ ሰብ ዝገበሮ፣ ሰብ ገይሩኒ እነሆ መስግነካ። ኣኽቢሩኒ እነሆ ሰብ ዝገበሮ እንተሎ እስከ፣ ሰብ ገይሩኒ እነሆ መስግነካ። ኣኽቢሩኒ እነሆ መስግነካ። ኢየሱስ፣ ስምካ ይባረክ። ሃሌሉያ። ክወድቅ ክትስእ ክደክም ክብርትዕ ፍጹም ኣይሰልክኻን ድኻመይ ክጸውር ብልዕልቲ ኢድካ ደጊፍካ ኣቑምካኒ እበንእዘር ጎይታ ኣብዚ ዘብጻሕካኒ። ክወድቅ፣ ክወድቅ፣ ክወድቅ ክትስእ ክደክም ክብርትዕ ፍጹም ኣይሰልክኻን ድኻመይ ክጸውር ብልዕሊ እቲ ኢድካ ደጊፍካ ኣቑምካኒ እበንእዘር ጎይታ ኣብዚ ዘብጻሕካኒ። ስለዚ ከመስግነካ እየ፣ ከመስግነካ እየ፣ ከመስግነካ፣ ክዝምረልካ፣ ክዝምረልካ፣ ከመስግነካ እስከ። ከመስግነካ፣ ክዝምረልካ፣ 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 ከሽብሽበልካ እስከ፣ ከሸብሽበልካ፣ ከሸብሽበልካ፣ ከሸብሽበኒ። እስኪ ሽብሸባ ንእግዚኣብሔር። ከሸብሽበኒ፣ ከሸብሽበኒ፣ ከሸብሽበልካ፣ ክዝምረልካ፣ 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 ከንጨብጭበልካ፣ ከንጨብጭበልካ፣ እስኪ ከንጨብጭበልካ፣ እንደገና፣ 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 ከንጨብጭበልካ፣ ከንጨብጭበልካ፣ ከዕልለልካ፣ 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 ኣብ ህይወተይ፣ ኣብ ህይወተይ ኩሉ ግዜ እግዚኣብሔር ኣዚኻ ሰናይ ኢኻ። እግዚኣብሔር ኣዚኻ ሰናይ፣ ህያውነትካ፣ ህያውነትካ ሳለ ምሕረት ሰብ ገይሩኒ፣ ሰብ ገይሩኒ፣ እነሆ መስገነ ኣኽቢሩኒ፣ እነሆ ሰብ ዝገበሮ እንተሎ እስከ ሰብ ገይሩኒ፣ እነሆ መስገነካ ኣኽቢሩኒ፣ እነሆ ሰብ ዝገበሮ እንተሎ፣ ሰብ ገይሩኒ፣ እነሆ መስገነካ ኣኽቢሩኒ፣ እነሆ ሰብ ገይሩኒ፣ እስከ ሰብ ገይሩኒ፣ እነሆ መስገነካ ኣኽቢሩኒ፣ እነሆ ሰብ ዝገበሮ፣ ሰብ ዝገበሮ፣ ሰብ ገይሩኒ፣ እነሆ መስገነካ ኣኽቢሩኒ፣ እነሆ ሰብ ዝገበሮ፣ ሰብ ዝገበሮ፣ ሰብ ገይሩኒ፣ እነሆ መስገነካ ኣኽቢሩኒ፣ እነሆ መስገነካ፣ ሰብ ገይሩኒ፣ እነሆ መስገነካ ኣኽቢሩኒ፣ እነሆ መስገነካ፣ ሰብ ገይሩኒ፣ እነሆ መስገነካ ኣኽቢሩኒ፣ እነሆ መስገነካ። ኣብ ጸበባይ ኩሉ ረዲኻኒ እንዲኻ፣ ኣብ ዝጸዋዕኩኻ ደበኽ እናበልካ፣ ከም መርዓት ዓይንኻ ተኸናኺንካኒ፣ ኣኽናፍ ንስሪ ጼርካ ኣንጊርካ ኣብዚእካኒ። ካብቲ ዝልምኖን ዝሓስቦን ኣዕዚዝካ፣ ብክርስቶስ ኣብ ሰማያት ባሪካኒ ኢኻ። ብበረከት ቤትካ ተቐባቢልካኒ፣ ብመንፈስ ብስጋ ብጸጋ ከቢብካኒ። ከመስግነካ፣ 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 ክዝምረልካ፣ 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 ከንጨብጭበልካ፣ ከንጨብጭበልካ። ኣታ ንመን ኢልኩሞ ተእዳው? እስኪ እንደገና፣ እንደገና። ከንጨብጭበልካ፣ ከንጨብጭበልካ፣ እስኪ ከሽብሽበልካ፣ ከሸብሽበልካ፣ ከሸብሽበልካ፣ ሽብሸባ፣ ሽብሸባ፣ ከሸብሽበልካ፣ ከሸብሽበልካ፣ ከዕልለልካ፣ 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 ከመስግነካ፣ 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 ከመስግነካ ኣብ ህይወተይ፣ ኣብ ህይወተይ ኩሉ ግዜ እግዚኣብሔር ኣዚኻ ሰናይ ኢኻ፣ እግዚኣብሔር ኣዚኻ ሰናይ ኢኻ። ሳህል ምሕረትካ፣ ምሕረትካ ሰብ ገይሩኒ እነሆ መስግነካ፣ ኣኽቢሩኒ እነሆ መስግነካ፣ ሰብ ገይሩኒ እነሆ መስግነካ፣ ኣኽቢሩኒ እነሆ መስግነካ፣ ሰብ ገይሩኒ እነሆ መስግነካ፣ ኣኽቢሩኒ እነሆ ሰብ ገይሩኒ፣ ሰብ ገይሩኒ እነሆ መስግነካ፣ ኣኽቢሩኒ እነ ሰብ ገይሩኒ፣ ሰብ ገይሩኒ እነሆ መስግነካ፣ ኣኽቢሩኒ እነሆ መስግነካ፣ ሰብ ገይሩኒ እነሆ መስግነካ፣ ኣኽቢሩኒ እነሆ ሰብ ገይሩኒ፣ ሰብ ገይሩኒ እነሆ መስግነካ፣ ኣኽቢሩኒ እነሆ ሰብ ገይሩኒ፣ ሰብ ገይሩኒ እነሆ መስግነካ፣ ኣኽቢሩኒ እነሆ መስግነካ፣ ሰብ ገይሩኒ እነሆ መስግነካ። ኦ ኢየሱስ። ካብቲ ብዙሕ ምርኮ ዝማረኸት ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸት ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸት ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸት ልበይ ብኣኻ ይሕጎስ ኣሎ። ይሕጎስ ኣሎ። ይሕጎስ ኣሎ። ይሕጎስ ኣሎ። ብኣኻ ይሕጎስ ኣሎ። ይሕጎስ ኣሎ። ብኣኻ ይሕጎስ ኣሎ። ይሕጎስ ኣሎ። ብኣኻ ይሕጎስ ኣሎ። ካብቲ ዝልምኖን ዝሓስቦን ኣዕዚዝካ፣ ብክርስቶስ ኣብ ሰማያት ባሪካኒ ኢኻ። ብበረኸት ቤትካ ተቐባቢልካኒ፣ ብመንፈስ ብስጋ ብጸጋ ኸቢብካኒ። ካብቲ ዝልምኖን ዝሓስቦን ኣዕዚዝካ፣ ብክርስቶስ ኣብ ሰማያት ባሪካኒ ኢኻ። ብበረኸት ቤትካ ተቐባቢልካኒ፣ ብመንፈስ ብስጋ ብጸጋ ኸቢብካኒ። እስከ እንደገና በልዎም። ካብቲ ዝልምኖን ዝሓስቦን ኣዕዚዝካ፣ ብክርስቶስ ኣብ ሰማያት ባሪካኒ ኢኻ። ብበረኸት ቤትካ ተቐባቢልካኒ፣ ብመንፈስ ብስጋ ብጸጋ ኸቢብካኒ። እስከ እንደገና፣ እስከ እንደገና። ካብቲ ዝልምኖን ዝሓስቦን ኣዕዚዝካ፣ ብክርስቶስ ኣብ ሰማያት ባሪካኒ። ኣብ ሰማያት እኮ ዝብለኩም ዘሎ፣ ብበረኸት ቤትካ ተቐባቢልካኒ፣ ብመንፈስ ብስጋ ብጸጋ ኸቢብካኒ። ካብቲ ዝልምኖን ዝሓስቦን ኣዕዚዝካ፣ ብክርስቶስ ኣብ ሰማያት ባሪካኒ ኢኻ። ብበረኸት ቤትካ ተቐባቢልካኒ፣ ብመንፈስ ብስጋ ጸጋ ኸቢብካኒ። ሃሌሉያ። ሃሌሉያ። ኢየሱስ ጎይታ እዩ። ኢየሱስ ክርስቶስ ኣምላኽን ጎይታን እዩ። ኮፍ ክንብል ኢና። እግዚኣብሔር ኣምላኽ ይባረኽኩም። እግዚኣብሔር ኣምላኽ ይባረኽኩም። ናብቲ ናብ ሕብረት ወዱ ጎይታናን መድሓኒና እሙን ይብል። እግዚኣብሔር ኣምላኽ እሙን። ዝሃበን ኣምልኾ ከምኡ ዶ ኣይኮነን? ጎይታ የሱስ ክርስቶስ እንታይ ይብል? እቲ ናይ ቄሳር ንቄሳር፣ እቲ ናይ ኣምላኽ ድማ ንኣምላኽ። ሎሚ እንታይ ሒዝና መጺእና ኣለና? ኣምልኾ ድዩ? ወይስ ንዓና ክህበና ጎይታ ጥራሕ ዲና ንደሊ? ወይስ ንኣምላኽ ክንህቦ፣ ክንሰግደሉ፣ ከነምልኾ፣ ከነዕብዮ፣ እቲ ዝግብኦ ክብሪ ክንህቦ? እዚ እንድሕር ወሲንና ደሊና መጺእና፣ እዚ ግዜ እዚ ናይ መን እዩ? ናይ ኣምላኽ ግዜ እዩ። ሙሉእ ሓሳብና ምስ መን ክኸውን ኣሎ? ምስ ኣምላኽ ክኸውን ኣሎ። የሱስ ክርስቶስ ጎይታ እዩ። ናብ በረኽቲ ድማ ከደይበና እዩ። ሓደ ግዜ የሱስ ክርስቶስ እንታይ ኢሉ? ንዮሃንስን ንጴጥሮስን ናበይ ወሲድዎም ይብለና? ናብ በረኽቲ። ናብቲ ልዕል ዝበለ በረኽቲ እዩ ድብል። ንዓይ ንኣኻትኩም ድማ ናብቲ በረኽቲ ምድያብ ሕሸና። ኣብኡ ምስ ወሰዶም እንታይ እዮም ኢሎም ንሳቶም? ግርማ ናይ ኢየሱስ ክርስቶስ ክልወጥ ከሎ ስለ ዝረኣዩ ንዓናስ ኣብዚ ምንባር ሕሸና። ጽቡቕ ኢሎም። እቲ ናይ ኣምላኽ ተኾነ ጽቡቕ እግዚኣብሔር ክህበና ንድሕሪት ኣይብልን። እግዚኣብሔር ኣምላኽና ዝተመስገነ ይኹን። ክሰብኽ ኣይኮንኩን ኣብዚ ደው ኢለ ዘለኹ፣ ግን እንኳዕ ደሓን መጻእኩም ክብለኩም። ናብ ክብሪ ኣምላኽ እንኳዕ ደሓን መጻእኩም። ኣብዚ ቦታ እዚ ናይ እግዚኣብሔር መንፈስ ከም ዘሎ ክጽለ ከሎ ጀሚርና ርኢናዮ ኣለና። እግዚኣብሔር ኣምላኽ ዝተመስገነ ይኹን። ናብ ክብሩ ዝወሰደና እግዚኣብሔር ኣምላኽ እሙን እዩ። እሙን እዩ። ንሕና ስለ ድመጻና ኣይኮነን፣ እሱ ስለ ድጸውዓና። ወዶ እሱ ስለ ድጸውዓና ናብቲ በረኸቱ ክንኣቱ፣ ናቱ ሰናይ ነገር ክንጥዕም፣ እግዚኣብሔር ኣምላኽ ጽቡቕ ስለ ድኾነ፣ ሰናይ ስለ ድኾነ፣ ናቱ ሓሳብ ዋላ ሓንቲ እንታ ዘይብሉ ስለ ድኾነ እዩ። እግዚኣብሔር ኣምላኽ ዝተመስገነ ይኹን። ደጊመ እንኳዕ ደሓን መጻእኩም ብለኩም። ሕጉሳት ኩኑ፣ ብጎይታ ተሓጎሱ። መደብና ሰዓት 10 ጀሚሩ ኣሎ። ብጸሎት ጀሚርና ጽቡቕ ግዜ ነርና። ሓውና ጆሲ ጎይታ ይባርኽካ። ብድሕሪኡ እግዚኣብሔር ድማ ዘለና ኣምልኾ ብሓውና ፍትዊ ደሳለ፣ ረዲ ድማ መሳርያ ድጻወተልና። እግዚኣብሔር ኣምላኽ ይባረኩም ክብለኩም እፈቱ። ጎይታ ኣብዚሑ ይባረኩም። ኩልኹም ድማ ልብኹም ኣፍሲስኩም ንጎይታ ከተኽብርዎ፣ ከተዕብይዎ ኣብዚ ስለ ትመጻእኩም እግዚኣብሔር ኣምላኽ ዝተመስገነ ይኹን። መደባትና ረቡዕን ቅጽል ኣሎ። ኣጋጣሚ ኾይኑ ኣነ ኣይመጻእኩን፣ ካልእ መደብ ነረኒ እምበር ጽቡቕ ግዜ ከም ዝነበረ፣ እዚ ተኸታታሊ ትምህርቲ ከይጎድለና ሓደራ ክብለኩም እፈቱ። ክንቅጽል ኢና ከምቲ ኣምላኽ ዝፈቐደልና። ብድሕሪኡ ድማ ካልእ ትምህርቲ እውን እንድሕር ተዳልዩ ድማ እግዚኣብሔር ዝበለና ነገር ክንቅጽል ኢና። እግዚኣብሔር ኣምላኽ ዝተመስገነ ይኹን። ብወዱ ብኢየሱስ ክርስቶስ ሰላምን ጥዕናን ጸጋን ይብዝሓልኩም። ሰዓት 6ን ፈረቓን ኢና ረቡዕ ክንጅምር፣ ሰዓት 8፣ 8 ርብዕን ኣቢልና ክንውድእ ኢና። ብግዜ ክንጅምር እሞ ብግዜ ክንውድእ ድማ ጎይታ ይደልየና ኣሎ። ድሕሪ ሕጂ ኩላህና ንመን ደሊና ኢና ንመጽእ? ንክብሪ ኣምላኽ። ወዶ ንክብሪ ኣምላኽ ደሊና። ዝደለየ ይረክብ። ወዶ ዝጠመየ ድማ ይበልዕ፣ ዝጸምአ እውን ይረዊ። ኣብ ኣምላኽ ኩሉ ኣሎ። ምክንያቱም ሰናይ ኣምላኽ ስለ ዝኾነ ዘምልኾ ዘለና። እግዚኣብሔር ኣምላኽ ዝተመስገነ ይኹን። ሕጂ ናብ ዝቕጽል መደብና ክንከይድ ኢና። ሓውና ይኣብ መጺኡ። ሪሻ እንድያ ተዳልያ ዘላ ሎሚ። ሪሻን ጎይታ ይባረኽኪ፣ መጺኣ ክትጽልየልና እያ። ንጎይታ ሒዝናዮ ድመጻና፣ ኣብ የማናይ ኢድና ሒዝና፣ ብመባእናን ብዕሽርናን ንኣምላኽ ድማ ከነምልኽ ኢና። ብድሕሪኡ ናብ ቃል ኣምላኽ ክንከይድ ኢና። እግዚኣብሔር ኣምላኽ ይባረኩም። ሓንቲ ናይ መወዳእታ መተንባህታ ክብላ ዝደለኹላ፣ ሓደ ፓስተር ኣብዚ ትሪኒቲ ላይፍ ሴንተር ቅድሚ ክልተ ቀን ኣቢሉ ዝዓረፈ ኣሎ። ኣናውንስ ገይሮም ኣሎ ኣብቲ ናቶም ፌስቡክ፣ ንሕና ምስኣቶም ክንሓብር ሓቲቶምና ኣለዉ። እታ መዓልቲ እትኸውን መዓስ እያ? ኣፕሪል 5፣ ኣፕሪል 5 ኣብዚ ዓቢ ቤተ ክርስቲያን ናቶም ናቱ ላይፍ ሴሌብሬት ትገብሩሉ እዩ። ንሕና ምስኣቶም ኮይና ክንሓብር ሓቲቶምና ኣለዉ። ሰዓት 5 እዩ ድጅምር። እቶም ንጥዕመና ምናዳ ኣብ መሪሕነት ዘለና ሰባት ነዛ ግዜ ዓዲግና ምስኣቶም ክንሓብር፣ ምክንያቱ ብዙሕ ነገር እዮም ተሓባበሩና ዘለዉ። ንሕና ድማ ነዚ ፓስተር ምስኦም ኮይና እቲ ዘሕለፎ ግዜ ሴሌብሬት ክንገብር ከነፋንዎ ዓዲሞምና ኣለዉ። ኣብዚ ዕድመ እዚ ክንርከብ ሕድሪ ክብለኩም እፈቱ። ፓስተር ጂሚ ትፈልጥዎ ተኾንኩም ወይ ድማ ደይ ትፈልጥዎ ተኾንኩም ንዓኣቶም ዘገልግል ዝነበረ ፓስተር እዩ። ናብ ጎይታ ከይዱ ኣሎ። እግዚኣብሔር ኣምላኽ ይባርኽኩም። ሕጂ ናብ መባእን ዕሽርን ክንከይድ ኢና። ብድሕሪኡ ቃል ኣምላኽ ዘካፍለና ሓውና ሄኖክ እዩ። እቲ ግዜን ሰዓትን ንሓውና ሄኖክን መንፈስ ቅዱስን የሕሊፍና ክንህብ ኢና። ጎይታ ይባርኽኩም። ብሩኽ እግዚኣብሔር ኣምላኽና ነመስግነካ ኣለና። ረድኤትካ ስለ ዝበዝሓልና ሽምካ ይባረኽ። ሕጂ ድማ እግዚኣብሔር ኣምላኸይ ከም ቃልካ መባእናን ዕሽርናን ሒዝና መጺና ኣለና እሞ ጎይታ፣ ነዚ ዕሽርን መባእን ጎይታ ንዕዮ ወንጌል ክውዕል ክትባርኾ፣ ንዓና ድማ ብኹሉ ብሰማያውን ብምድራውን በረኸት ክትባርኸና ብሽም የሱስ ይጽሊ። ኣሜን። It's okay. ደሓን በዛ ገብረ። እግዚኣብሔር ይባርኩም። ከመይ ጸኒሕኩም? እግዚኣብሔር ይባርካ። የሱስ ኩሉ ግዜ ሰንበት ሰንበት ተተወጻና እዚኣ። የሱስ ህድረኻ። ብሓቂ እግዚኣብሔር ይባርኩም። እሺ? ድምፁ ነጎድጓድ እዩ። በቃ። ሓደ ሰብ እኳ ዝደቀሰ ኣይጸንሐን፣ ንሱ ክዝምር ከሎ። ብሓቂ ባርኾ፣ ብሓቂ። ኣነ ብጣዕሚ እሱ ማለት ብሓፈሻኡ ንዑ ክውድሶ ስለ ዝደለኹ እየ። ሶሪ። ሕጂ ንዑ ክውድሶ ስለ ደለኹ እምበር ንኻልእ እንታይ ሽም ክብል ኣይኮንኩን። ብጣዕሚ ደስ ዝብለኒ። እቲ የዳልዮ ኣይኮንኩን ዘለኹ። ንዑ በዚያ ሰዓት ንዑ ክውድሶ ስለ ዝደለኹ እየ። እምበር መዘመራን እግዚኣብሔር ይባርኩ። ግን ሰንበት ሰንበት ኣይትጥፋኣና ኣብዚኣ ቅልቂ። ህድርኻ። በልዎ። ኣይትጥፋኣና በልዎ። ያ፣ ብሓቂ ኣምላኽ ዝበሎ ከለስ ቀሊል ኣይኮነን። የተሳእካ የንፍረካ። ገሊኦም ከማን ኣብዚ መጺኦም ነፊሮም ኣለካ። እግዚኣብሔር ይባርክ። እግዚኣብሔር ይባርክ። ኣነ እሺ ከበራብረኩም ኢለ። እግዚኣብሔር ይባረክ። ኣምላኽ ጻድቕ እዩ። ኣምላኽ እሙን እዩ። እግዚኣብሔር ሓያል እዩ። ብርቱዕ እዩ። ከም ኣምላኽ ዝበለ ኣምላኽ የለ። ብሓቂ ምስ ኣምላኽ ምንባር ጥዑም እዩ። ሓጎስ ኣለዎ፣ ዕረፍቲ ኣለዎ፣ ሰላም ኣለዎ፣ ኩሉ ኣሎ። ከም ኣምላኽና ዝበለ ኣምላኽ የለ። ምስ ኣምላኽ ነሕልፎ ግዜ ኸዓ ከንቱ ግዜ ኣይኮነን። ኣብ ጸጽባ ሓድሽ ስለ ዝኾነ። ምኽንያቱ ኣምላኽ ኣብ ጸጽባ እንታይ እዩ? ሓድሽ እዩ። ዝምኖ ኣምላኽ ኣይኮነን። እሺ፣ ንእሽተይ ክንጽሊ ኢና። ኦኬ፣ ዳ። እስኪ እግዚኣብሔር ኣባይን ኣባኹም ጉዳይ ኣለዎ። ኣምላኽና እሙን እዩ። ከም ኣምላኽ ዝበለ ኣምላኽ የለን። እስኪ እግዚኣብሔር ክዛረበና፣ ብቃሉ ድማ ብጸሎት ብመዝሙር ከም ተዛረበና፣ ብቃሉ ድማ ክዛረበና። እስኪ ኣምላኽ ንዓይ ዝኸውን ቃል ኣለካ በልዎ። ብሓቂ ንነፍሲ ወከፍና ዝኸውን ኣምላኽ ቃል ኣለዎ። እሱ ቃሉ ጽኑዕ እዩ። እታ ዝደቀሰት፣ እታ ዝደኸመት፣ ነታ ዝተሓለለት ነፍሲ ዘፋጥን ቃል ኣለና። ብቃል ኣምላኽ ንጸናናዕ፣ ብቃል ኣምላኽ ድማ ንብርትዕ፣ ብቃል ኣምላኽ ድማ ንስጉም፣ ብቃል ኣምላኽ ድማ ንትስእ። ቃል ኣምላኽ ተስፋና እዩ። ኣብ ዘዳግም 7 ጸሎት ከለኹም ከንብባ እየ። ብኣ ንእሽተይ ገዛ ርእስና ክንርኢ ኢና። ዘዳግም 7:9 እንታይ ኢሉስ፣ እግዚኣብሔር ኣምላካስ ንሱ ኣምላኽ ከም ዝኾነ፣ ንዝፈትዎ ትእዛዛቱ ንዝህልው ክሳብ 1000 ወለዶ ምሕረት ዝገብር፣ ኪዳን ዝህሉ እሙን ኣምላክ ከም ዝኾነ ሕጂ ፍለጡ ኢልዎ። እንታይ ኢልዎ? ክደግመ፣ እግዚኣብሔር ኣምላክካ፣ እግዚኣብሔር ኣምላክኩም፣ እግዚኣብሔር ኣምላኸይ፣ ንሱ ኣምላክ ከም ዝኾነ ሎም መዓልቲ ፍለጡ። ንሱ እንታይ ከም ዝኾነ? ኣምላኽ ከም ዝኾነ፣ መላኺ ከም ዝኾነ፣ ኩሉ ዝኽእል ከም ዝኾነ ሎም መዓልቲ ፍለጡ። ንዝፈትዎ ድማ ኢልዎ፣ ትእዛዛቱ ንዝሕልው ክሳብ 1000 ወለዶ ምሕረት ዝገብር እዩ። ኪዳኑ ዝሕሉ ኣምላኽ፣ ኪዳኑ ዝሕሉ ኣምላኽ እዩ። ስለዚ እዩ ኪዳኑ ይሕሉ ኢልዎ። ነቲ ስለይኹም ስለይን ዝተዛረቦ ኪዳኑ ዝሕሉ ኣምላኽ ኣለና። ኪዳኑ ዝሕሉ እዩ ኸዓ እሙን ኣምላኽ ከም ዝኾነ ሎሚ ፍለጡ ኢልዎ። ንኣምላኽ ክንፈልጦ ይግብኣና እዩ። ምኽንያቱ ንሱ ኪዳኑ ዝሕሉ ኣምላኽ ኣለና። ኣብ ኪዳኑ ጽኑዕ እዩ። ኣብ ቃሉ ጽኑዕ እዩ። ኣብቲ እሱ ዝተዛረቦ፣ ኣብ ህይወትና ዝተዛረቦ፣ ኣብ ቤትና ዝተዛረቦ ንሱ ክገብሮ እሙን እዩ። ስለዚ ኪዳኑ ዝሕሉ እሙን ኣምላክ ከም ዝኾነ ሎም መዓልቲ ፍለጡ ኢልዎ። ሎም መዓልቲ ክንፈልጦ ዝግባኣና ኣምላኽ ኣብ ኪዳኑ እሙን ምዃኑ፣ ኣምላኽ ኣብ ቃሉ እሙን ምዃኑ፣ ኣምላኽ ኣብ ዝኣተወና ተስፋታትና እሙን ምዃኑ ክንፈልጥ ይግባኣና እዩ። ስለዚ ክደግመሎም ከሎ ኣብ ዘዳግም ንኣምላኽኩም ፍለጥዎ። እሱ ጽኑዕ ኣምላኽ እዩ። እሱ ኣምላኽ ምዃኑ ፍለጥዎ። ንኣምላኽ ምዃኑ እንተ ደኣ ፈሊጥናዮ፣ እሱ ድማ እሙን ምዃኑ እንተ ደኣ ተረዲናዮ፣ ነቲ ዝበሎ ከም ዝገብሮ እንተ ደኣ ኣሚንናዮ፣ ብሓቂ ሓይልና ክሕደስ እዩ። ነገራትና ተስፋ ክህበና እዩ። እግዚኣብሔር ሆይ፣ ሕጂ እውን እጽሊ ኣለኹ። ኣቦ፣ ከምቲ ንስኻ ዝደለኻዮ ጌርካ ክትምህረና፣ ናብቲ ክንጥምቶ ዝግባኣና ክንጥምት፣ ናብቲ ክንድይቦ ዝግባኣና ክንድይብ፣ ኣቦ፣ ብቃልካ ጌርካ ከተተስኣና ይጽሊ ኣለኹ። እግዚኣብሔር ሆይ፣ ኣብ ቃልካ ፈውሲ ኣሎ፣ ኣብ ቃልካ ምጽንናዕ ኣሎ፣ ኣብ ቃልካ ሓይሊ ኣሎ እሞ፣ እግዚኣብሔር ሆይ፣ ሓይልና ከተዕጥቐና እጽሊ ኣለኹ። ነዚ ግዜ፣ ነዚ ዘበን ዝኸውን ኣቦ ቃል ክንዕጠቕ እሞ፣ እግዚኣብሔር ሆይ፣ እዚ ጽንኩር ግዜ ዝመስል ክንሳገሮ ንኽእል ሓይሊ ከተዕጥቐና ይጽሊ ኣለኹ። ኣቦ፣ መመሊስካ ክትባርኸና፣ ኣእምሮና ክተስፍሖ፣ ልብና ክተስፍሖ ይጽሊ ኣለኹ። ህይወትና ምሳኻ ክጠብቕ፣ ናብራና ምሳኻ ክጠብቕ፣ እግዚኣብሔር ሆይ፣ ነፍሲ ወከፍ ክትረዲ ይጽሊ ኣለኹ። ብነገር ኩሉ ስምካ ይኽበር፣ ብስም የሱስ። እዚኣ ሰኣልካ ተመሊሳ። ኖ፣ ኣብ ኩሉ እያ ዘላታ ሰኣል። እግዚኣብሔር ይባረኽ፣ ኣምላኽ ጻድቕ እዩ። ከምቲ ኣቐዲመ ዘንበብክዎ ኣብ ቃል ኣምላኽ ኣብ ዘዳግም ዘላ ሓሳባት፣ ሎም መዓልቲ ናይ ዝሃብክዎ ኣርእስትስ እሙን ወይ ከዓ እሙን ትብል ቃል እያ። እሙንን እሙንነትን ትብል ቃል እየ ሒዘ ዘለኹ። ብሓፈሻዊ ቃል ኣምላኽ እሙን ክንትንትኖ ወይ ድማ እሙን ትብል ቃል ብዙሕ ሃብታም ዝኾነ ቃል ኣለዎ። ኣብ መጽሓፍ ቅዱስ እንተ ደኣ ርኢናዮ፣ እሙን ዝብል ቃል ብቓላ ኣብ መጽሓፍ ቅዱስ ብምሉኡ ኣብ 87 ግዜ እንታይ ገይሩ እዩ? ተጻሒፉ እዩ። ተጻሒፉ ኣሎ። ንሱ ድማ ኣብ 33 መጽሓፍቲ ብዝተፈላለየ መልክዕ እሙን ትብል ቃል ተደጋጊማ መጺኣ ኣላ ማለት እዩ። ብዙ ግዜ ትደጋገም ዘላ ቃል ዝኾነ ነገር ኣላታ ማለት እዩ። ስለዚ እታ እሙን ትብል ቃል ኣብ መጽሓፍ ቅዱስ ከምዚ ጌራ ካብ ተጻሓፈት፣ ንሕና ድማ ክነስተብህለላ ይግባኣና እዩ። ምኽንያቱ ብዝተፈላለየ መልክዕ ስለቲ እሙንነት ዝተጻሓፈ ስለ ዝኾነ ማለት እዩ። ቃል ብቃሉ እሙን ማለት እንታይ ማለት እዩ ክንሪኦ ጽቡቕ ይመስለኒ። እሙን ማለት ሲ እንታይ ማለት እዩ? ጽኑዕ ምዃን ማለት እዩ። እሙን ሲ ጽኑዕ ምዃን እዩ። እሙን ማለት ሕጂ እዚ ጽኑዕ ማለት ብሓፈሻዊ እዚኣ ገዛ ሕጂ ኖባዲ ተዓሙና ኢኻ ኮፍ ኣቢላትካ ጽንዕቲ ምዃና፣ ኣሚንካ ኮፍ ትብል። ደሓን እመኖ፣ ጽኑዕ ስለ ዝኾነ እንታይ ግበሮ? እመኖ ትብሎ እሞ እሙን ዝብል ቃል ጽኑዕ የስምዕ ማለት እዩ። እዚ ድማ እቲ እሙንነት ካልእ ኸዓ ብካልእ ትርጉም እንታይ እዩ? ሙሉእ ወይ ከዓ ፍጹም እዩ። እሙን እዩ ትብሎ ከለኻስ እንታይ ትብሎ ኣለኻ ማለት እዩ? ሙሉእ እዩ፣ ፍጹም እዩ ትብሎ። ስለዚ ቃል ኣምላክ ክዛረብ ከሎ እንታይ ኢሉ? ኣብ ነህምያ 9:33 እንታይ ኢሉ? ንስኻስ በቲ፣ ኣብ መዝሙር ዳዊት እንታይ ኢሉ? 33:4፣ ቃል እግዚኣብሔር ቅኑዕ እዩ እሞ ተግባሩ ኩሉ እውን እንታይ እዩ? እሙን እዩ ኢልዎ። ቃል እግዚኣብሔር እንታይ እዩ? ቅኑዕ እዩ። ቅኑዕ እዩ እሞ ተግባሩ ኩሉ እንታይ እዩ? እሙን እዩ። ስለዚ እሙንነት መጀመርታ ንኣምላኽ ይውክል እዩ። እሙን እዩ። እግዚኣብሔር ሲ እሙን እዩ። እሙን ሰብ ኣብ ቅድሚ ኣምላኽን ኣብ ቅድሚ ሰብ መጎስ ይረክብ ማለት እዩ። ስለዚ ኣምላኽ እንታይ ኢልዎ? ስለዚ ከዓ ሙሴ ኣብቲ ዘዳግም ከንብበሎም ከለውስ እግዚኣብሔር ኣምላካስ ንሱ ኣምላክ ከም ዝኾነስ ንዝፈትዎ ትእዛዛቱ ንዝሕልዉ ክሳብ 1000 ወለዶ ምሕረት ዝገብር ኪዳኑ ዝሕልው እሙን ኣምላኽ ኢልዎ። ሕጂ እሙንነቱ ከረጋግጸሎም ስለ ዝደለየ፣ ዋላ ኣብ ቃል ኣምላኽ እንተ ደኣ ተኣዚብናዮ፣ ኣብ ንሙሴ ክጽውዖ ከሎ እንታይ ኢሎ? ኣነ ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን ይብሎም። እንታይ ማለት እዩ? ከምቲ ንኣብርሃም ዝተኣመንክዎ እሙን ምዃነይ፣ ንይስሐቅ ከዓ ዝተኣመንክዎ እሙን ምዃነይ፣ ንያዕቆብ ከዓ እሙን ምዃነይ፣ ንዓኻትኩም ከ እንታይ እየ? እሙን እየ። ስለዚ እንታይ ይብሎም ኣሎ? ኣነ ይብሎ። ብዛዕባ ገዛ ርእሱ ክዛረብ ከሎ ኣምላኽ ኣብርሃም እየ፣ እሙን ኣምላኽ እየ። ንኣብርሃም ሲ እንታይ ገይረ እየ? ተኣሚነ እየ። ንኣብርሃም ሲ ውፃእ ኢሉ ሲ እንታይ ገበሮን? ኣይገደፎን። ውፃእ ክብሎ ክሳብ መወዳእታ ክእመኖ ከም ዝኽእል ኣምላኽ ይፈልጥ እዩ። ስለዚ እንታይ ኢሎ? ስለ ታሪክ ኣብርሃም ከፈልጡ ከለዉ ንኣብርሃም ዳ ዝተኣመነና ንኣይ ከ እንታይ እዩ? እሙን እዩ። ሕጂ ልብና ገጥ ክብል ክጸንዕ እንታ ደው ክብል ኣምላኽና እሙን ኣምላኽ እዩ። ስለዚ ከዓ እንታይ ኢልዎ? ኣነ ኣምላኽ ኣብርሃም ኣምላኽ ይስሐቅ እየ። ከምቲ ንኣብርሃም ዝተኣመንክዎ ንዓኻትኩም ከ ክእመነኩም እየ። ከምቲ ንይስሐቅ ዝተኣመንክዎ ንዓኹም ከ እሙን እየ። ከምቲ ንያዕቆብ ዝተኣመንክዎ ንዓኻትኩም ድማ እንታይ እየ? እሙን እየ። ስለዚ እቲ ነምልኾ ኣምላኽ እሙን እዩ። እሙን ማለት እንታይ ማለት እዩ? ጽኑዕ ምዃን እዩ። ሙሉእነት የርህዝ። እሙን ማለት ብካልእ ከዓ ግሉጽነት እዩ። ሕጂ ግሉጽነት ክብል ከለኹ ብሓፈሻዊ ሓደ ኣብነት ክዛረብ ተዳደልየ፣ ንኣብነት ወይ ወድና ወይ ቆልዓ ዝኾነ ሞባይል ምሽ ይሕዝ፣ ዝኾነ ነገር ይርኢ፣ ሕጂ ምጽእ ምሰልካስ ኣጥፍእ የብላ። ሕጂ እንታይ ትጥርጥሮ? እዚ ቆልዓ እሙን ከም ዘይኮነ ነገር ዝኾነ ነቲ ናትካ ነገር ሕጊ ስለ ወይ ዝኾነ ነገር ስለ ዝርኢ ንዓኻ ምስራይ እንታይ ገብራ? ኣጥፍእ የብላ። ሕጂ እሙን ከም ዘይኮነ ትፈልጥ። ሕጂ እሙን እንተ ደኣ ኮይኑ ግን ንስኻ ምጻእ፣ ወላዲ ይምጻእ፣ ገለ ይምጻእ እንታይ ኣይኮነን፣ ግሉጽ እዩ። ግሉጽ ደብዳቤ እዩ። ስለዚ ንስኻትኩም ግሉጻት ደብዳቤ ኢኹም ይብለና። ኣብ ቅድሚ ኣምላኽን ኣብ ኩሉ ግሉጻት ክንከውን። ግሉጽነት ድማ ናይ እሙንነት ውፅኢት እዩ ማለት እዩ። ሕጂ ኣብ ኩሉ ንጥፈታትና ግሉጻት ክንከውን የድልየና ማለት እዩ። ካልእ እሙንነት እንታይ እዩ? ትብዓት እዩ። ትብዓት ቆራጽነት እዩ። እሙን ሰብ ተባዕ እዩ፣ ትብዓት ኣለዎ። ምኽንያቱ ትብዓትካ ክወስድ ዝኽእል ሓይሊ ወይ ከዓ ትብዓትካ ክወስድ ዝኽእል ነገራት ብዙ ነገር ክመጽእ ይኽእል እዩ። ነገር ግና ንስኻ ነቲ ዝኣመንካዮ ኣምላኽ ብትብዓት እንታይ ክትገብር ትኽእል ኢኻ? ዋላ መጽሓፍ ቅዱስ ተዳሪናዮ ሲ ኣብ ዳንኤል ሲ እንታይ ኢልዎ? ትብዓት ዳንኤል ክንሪኦ እንተ ደኣ ኮይና ሲ ኣብ ዳንኤል 6:4 እንታይ ኢልዎ ሲ? ሽዑ እቶም ራእስታት መሳፍንቲ ንዳንኤል ብናይ መንግስቲ ጉዳይ ምኽንያት ክረኽብሉ እንታይ ገበሩ? ደለዩ። ብምንታይ? ብናይ መንግስቲ ጉዳይ። ንዳንኤል ብናይ መንግስቲ ጉዳይ ምኽንያት ክረኽብሉ ደለዩ። ግናኸ እሙን ነበረ። ተባዕ እዩ ነይሩ። ትብዓት ኣለዎ። ጽኑዕ ኢኻ። ድሓር እንታይ ኢሎ? ግናኸ እሙን ነበረ እሞ ገለ ጌጋ ወይ መዕንቀፊ ከዓ እንታይ ገበርሉ? ሰኣንሉ። ርእይዎ፣ ትብዓቱ፣ ጽንዓቱ ርእይዎ። ሕጂ ነቲ ዝኣመናሉ ብትብዓት ክንሕዞ፣ ነቲ ዝኣመናሉ ኣጽኒዕና ክንሕዞ ኣምላኽ ይደልየና እዩ። ስለዚ እቲ ሕጊ ምስ መጸ፣ እቲ ሕጊ ድማ ንምንታይ ዝመጸ? ንሞት እዩ ዝፈርድ። ነቲ ምልኪ እንተ ደኣ ወይ ነቲ ምስሊ ዘይሰገደ ኩሉ ናብ ምንታይ ክድርበ እዩ ተባሂሉ ኣሎ? ኣዋጅ ወፂኡ ኣሎ። ናይ ዳንኤል ትብዓት ግና ገሊኦም ክጅውጁ ከለዉ፣ ገሊኦም ፈሪሖም ነቲ ሕጊ ክንብርከኹ ከለዉ፣ ዳንኤል ግና ተባዕ እዩ ነይሩ፣ እሙን ነይሩ። ምኽንያቱ እንታይ ኢልዎ ዳሕራ መወዳእታ? ነቲ ንጉስ ክዛረቦ ከሎ ኢልዎ፣ ኦ ንጉስ ኢልዎ ምሽ። ሕጂ ትብዓት ናይ ዳንኤል ክንሪኦ ይደሊ ማለት። ስለዚ ግናኸ ንሱ እንታይ ነበረ? እሙን ነይሩ። ንኣምላኹ ዝእመን ሰብ እዩ ነይሩ። ኣሕዋተይ፣ እሙናት ክንከውን ኣምላኽ ይደልየና እዩ። በቲ ዝኣመናዮ መጠን፣ በቲ ዝተረዳናዮ መጠን፣ በቲ ዝፈለጥናዮ መጠን ብኡ እሙናት ክንከውን፣ ጽኑዓት ክንከውን። ሕጂ እዚ ግዜ ሕጂ ብዙሕ እንታይ ኣሎ? ንእምነትካ ወይ ከዓ ንኣምላኽ ንክትእመነሉ ካብኡ ከውፅኣካ ዝኽእል ብዙሕ ማዕበላት ኣሎ ማለት እዩ። ስለዚ ከም ዳንኤል እሙናት፣ ተባዓት፣ ቆራጻት ክንከውን ኣምላኽ ይደሊ። ስለዚ ከዓ ክሳብ መወዳእታ፣ ክሳብ ሞት እሙን ኩን እሞ ኢልዎ። ክሳብ መዓስ ኢልዎ? ክሳብ ሞት እንታይ ኩን ኢልዎ? እሙን ኩን ኢልዎ። ሕጂ ክሳብ ሞት እሙን ኩን እሞ ኣነ ድማ ኢልዎ ኣኽሊል ህይወት ክህበካ ኢልዎ። ሕጂ ክሳብ መዓስ ኢኹም እሙናት ትኾኑ? ክሳብ ሞት፣ ክሳብ መወዳእታ። ኣምላኽ ዝደልዮ ነገራት እንተ ደኣ ሃልዩ እሙናት እዩ። እሙናት ሰባት ክንከውን፣ ኣብ ዝምድናና እሙናት ክንከውን፣ ኣብ ርክባትና እሙናት ክንከውን፣ ኣብ ቤትና እሙናት ክንከውን፣ ኣብ ስራሕና እሙናት ክንከውን፣ ኣብ ደቅና እሙናት ክንከውን፣ ኣብ ሓዳርና እሙናት ክንከውን። እዚ ግዜ ትርእይዎ ኢኹም ምሽ? ርኢና እቲ ናይ ሰብ እምነት ወይ ከዓ ዋላ የሱስ ክዛረቦም ከሎ ሲ ኣታ ቄናን ወለዶ ኢልዎ። ኣብ ማቴዎስ 17:17 እንታይ ኢልዎ? የሱስ ግና መለሰ በለውን፣ ኣንታ ዘይእሙንን ቄናንን ወለዶ ኢልዎ። እንታይ ኢልዎ? ዘይእሙንን ቄናን ወለዶ ኢልዎ። ነቲ ወለዶ ክዛረቦም ከሎስ እንታይ ኢልዎ? ዘይእሙናት ወለዶ ኢልዎ። ቄናን ወለዶ ከዓ ኢልዎ። ሕጂ ትሪኡ ከለኹም ዘይእሙንነት እንዳስፋሕፍሐ ወይ ከዓ ጥርዚ በፂሑ ከሎ ትርኢ። ሰብ ኣብ ሓዳሩ ዘይእሙን ይጸንሕ፣ ኣብ ዝምድኑ ዘይእሙን ይኸውን፣ ኣብ ሰልዲ ዘይእሙን ይኸውን፣ ኣብ ኩሉ ነገራት ዘይእሙንነት ይመጽእ። ሽዑ ዘይእሙን ወለዶ ዝበሎ እዚ ወለዶ ዳ እንታይ ክኸውን ይኽእል እዩ? እንታይ ክኸውን ይኽእል እዩ? ከምዚ እስኪ መን ኣሎ ንዝብኢ ስጋ ሓልወለይ ኢሉ ዝኸይድ? ትኣምኖ ዲኻ ንዝብኢ? ትኣምኖን ኢኻ። እንታይ በፂሐ ክመፅእ እዚኣ ስጋ ሓልወለይ እንተኢልካዮስ፣ ነቲ ስጋ ኣይኮነን ንዓኻ እውን ካብዚ ነገር ኣምላክ ክንወፅእ ይደልየና እዩ። እሙናት፣ ጽኑዓት ክንከውን፣ ኣብቲ ዝኣመናሉ፣ ኣብቲ ዝተረዳእናዮ፣ ኣብቲ ንኸዶ መገዲ እሙናት ክንከውን፣ ኣብ ቤትና እሙናት ክንከውን ኣምላኽ። ስለዚ ክርስቶስ ኣጥቢቑ ዝተዛረቦ እንታይ ኢልዎ? ኣንቱም ዘይእሙናት ወለዶ ኢልዎም። ጥራይ ኣይኮነን፣ ቄናን ጋ ኢልዎም። ሬዎ ሽኡ ዝነበሩ ዘይእሙናትን ቄናንን ወለዶ እንተኾይኖም፣ እዚ ወለዶ ድማ ኣበይ ከይዱ ኣሎ? ንግምቶ ጉዳይ እዩ ማለት። ስለዚ ህዝቢ ኣምላኽ፣ ውሉድ ኣምላኽ፣ ኣምላኽ ዝደለየና ነገራት፣ ብፍላይ እዚ ግዜ እዚ እሙናት ክንከውን፣ ንኣምላኽ ክንጽበዮ፣ ኣምላኽ ክንጽበየና፣ ክንጽበዮ ኣበይ? ኣብ ቦታና፣ ኣበይ? ኣብቲ ዝተረዳእናዮ፣ ከስድዓካ ዝኽእል፣ መገድኻ ከውፅኣካ ዝኽእል፣ ነቲ ዝኣመንካዮ ከኽሕደካ ዝኽእል ብዙሕ ኣማራፂ ኣሎ። ብዙሕ ኣፍ ደገታት ኣሎ። ነገር ግና ኣምላኽ ዝደልየና ነገራት ክሳብ ሞት እሙናት ክንከውን፣ በቲ ዝተረዳናዮ እሙናት ክንከውን፣ ኣብ ኩሉ ርክባትና እሙናት ክንከውን። እቲ እሙንነት ምስ ጎደለ ኣብ መንጎይን ኣብ መንጎ እንታይ ትኸውን? ስለ ዘይትኣምኖ፣ እሱ ስለ ዘይኣምነካ እንታይ የለን? ግሉጽነት የለን። ግሉጽነት የለን፣ ፍቕሪ የለን። ምኽንያቱ እሙን እንተ ደኣ ኮይኑ ንሱ ኣባይ፣ ኣነ እውን ኣብኡ እሙን እንተ ደኣ ኮይነ፣ ኣብ መንጎና እንታይ ይመጽእ? ግሉጽነት፣ ፍቕሪ ይመጽእ ማለት እዩ። ስለዚ ኣሕዋተይ ኣብ ኩሉ ኣበይ ኣብ ኩሉ እሙንነት ትብዓት ቆራጽነት የድሊ እዩ። እሙንነት ንርእስኻ ምውፋይ የድሊ እዩ። እሙን ሰብ ንርእሱ እንታይ ዝገበረ እዩ? ዝወፈየ ሰብ እዩ። ርእስኻ እንተዘይወፈኻ እሙን ክትከውን ኣይትኽእልን ኢኻ። ርእስና ክንውፊ ንኣምላኽ። ስለዚ ኸ እቲ ንርእሱ ዝቐብጽ፣ እቲ ንህይወቱ ዝቐብጽ እንታይ ክገብራ ኢልዎ? ክረኽባ እዩ። ሕጂ ኣምላኽ ኢየሱስ ክርስቶስ ቅበጹ እዩ ዝበለና። ሕጂ እሙን ክንከውን ንርእስና ክንቀብጽ የድልየና እዩ። ከም መጠን ርእስና ዝቐበጽናዮ፣ ምኽንያቱ ኣብቲ ቀዳማይ እንታይ ኢለ፣ ኣምላኽ ንሱ እንታይ ከም ዝኾነ፣ እሙን ከም ዝኾነ እንተ ደኣ ተረዲናዮ፣ ነብስኻ ትቐብጽ። ከምዛ ዝበልክኹም ሲ፣ መን ኣሎ? ሓደ ሰብ መኪና ዘይክእል ሰብ ሲ፣ መቸስ ዘዊሩ ከብጽሓካ ኣይክእልን እዩ፣ ምሽ? ኣይትኣምኖን ኢኻ። ግን ብቕዓትን ክእለት እንተልይዎ ግን፣ ዋላ ደቂስካ እንታይ ትገብር ትኽእል ኢኻ? ኣብቲ ከብጽሓካ ዝኽእል ከም ዘብጽሓካ ስለ ትፈልጥ፣ ንስኻ እንታይ ትገብር? ድቅስ። ኣሕዋተይ፣ እሙንነት ርእስና ምውፋይ የድልየና እዩ። ርእስና ከም መጠን ዝወፈናዮ፣ እቲ ትውፍዮ እኮ ስለ ዝኣመንካ እዩ። እንተ ዘይኣሚንካዮ እንታይ ትገብሮ ንኻ? ንርእስኻ ክትውፍዮ ኣይትኽእልን ኢኻ። ስለዚ ኣምላኽ ከኣ ንኣምላኽ፣ ኣምላኽ እሙን ምዃኑ፣ ኣምላኽ ንሱ ከምቲ ዝበሎ ከም ዝገብር እንተ ደኣ ኣሚንናዮ፣ ንርእስና ንኽንውፊ፣ ሕጂ ስግኣትና እንታይ እዩ? ርእስኻ ዘይትውፊ ነገራት እንተ ደኣ ሃልዩ እንታይ እዩ? ስለ ትጠራጠር እዩ። ምናልባት ዶ ከምቲ ሃነንያን ሰጲራን እንታይ ገይሮም? ነቲ ዝሽየጥ፣ ነቲ ኩሉ ሰብ ዝገበርዎ ነገራት ሸይጦም ምስ መጹስ ዘይእሙንነት መጺኦም መንጎኦም። ምናልባት እዚኦም ሰባት እንተ ደኣ ኣስዲኦምና፣ ኢንኬዝ ምናልባት ኢሎም እንታይ ገይሮሞ? ነቲ ፍርቂ ዝሸጥዎ ንብረት እንታይ ገይሮሞ? ሓቢኦሞ። እቲ ፍርቂ ኸኣ ሕጂ እንታይ እዩ? ምናልባት ኢሎም መጺኦም። ነገር ግና ናብ ምንታይ ወሲድዎ? ናብ መቕዘፍቲ ወሲድዎ ማለት እዩ። ህይወትና ክንውፍዮ፣ ኣምላኽ እሙን ምዃኑ እንተ ደኣ ተረዲናዮ፣ ብሓቂ ውፍያት ሰባት ክንኮን፣ እሙናት ሰባት ክንኮን ኢና። ስለዚ እሙንነት እንታይ የድሊ? ምውፋይ የድሊ እዩ። ስለዚ ዘኍልቍ 23:19 እንታይ ኢልዎ? ኣምላኽ ከይሕሱ ሰብ ኣይኮነን። ኣምላኽ እንታይ ኣይኮነን? ከይሕሱ እንታይ ኣይኮነን? ሰብ ኣይኮነን። ከይጠዓስካ እንታይ ኣይኮነን? ወዲ ሰብ ኣይኮነን ኢልዎ። ኣምላኽ ነቲ ዝበሎ ክገብሮ እዩ። ኣብ ህይወትና ዝበሎ ክገብሮ እዩ። ንሱ እንታይ ስለ ዝኾነ? እሙን ስለ ዝኾነ። ከይጠዓስካ እንታይ ኣይኮነን? ወዲ ሰብ ኣይኮነን። ንሱ ነቲ ዝበሎ ክፍጽሞ እሙን ስለ ዝኾነ። ስለዚ ኢልዎ፣ ከይጠዓስካ ወዲ ሰብ ኣይኮነን። ንሱ ዝበሎስ እንታይ ኣይገብሮን ድዩ ኢልዎ? ኣምላኽ ክገብሮ እዩ። ነቲ ቃል ዝተዛረበና ነገራት ክገብሮ እዩ። ምኽንያቱ ንሱ እንታይ ስለ ዘይኮነ? ሰብ ስለ ዘይኮነ። ወዲ ሰብ ስለ ዘይኮነ ኣይጠዓስን እዩ። በቲ ዝበለና ነገራት ክገብሮ ከም ዝኽእል እሙን ስለ ዝኾነ እንታይ ኢልዎ? ኣምላኽ ከይሕሱ ሰብ ኣይኮነን ኢልዎ። ከይጠዓስ ድማ ወዲ ሰብ ኣይኮነን። ነቲ ዝበሎ ዶ ኣይገብሮን ድዩ? ስለዚ ልብኹም ብኣምላኽ እምንቶ ይሃልኹም። እሙናት ንኹን፣ ብኣምላኽ ንኣምኖ። ኣብ ኩሉ ነገራት፣ ብኩሉ መልክዕ ከምቲ ዝበልኩኹም እሙን ጽንዓት እዩ። ክንጸንዕ ይገብር። ጽኑዓት ክንከውን ኣምላኽ ይደልየና እዩ። ሓደ ኤግዛምፕል ክነግረኩም። ሕጂ ንኣብነት ኣብዚ ትሪኦ ከም ከለኹም ሱረኻ ምሽ ኣውፂኦም ይኸዱ። ሱረኻ ኣብዚ ሕጂ እዚ ስረ እዚ ሳላ እዚ ቁልፊ እያ ሸጥ ኣቢላታ። ምሽ ጽኑዕ እዩ። ሕጂ ተጎየኹ እንታይ ይገብርኒ? ኣይወፅን እዩ። እዚኣ እንተዘይወፅኣ ግን እንታይ ምገበረት? ሕጂ እንታይ ይኸውን? ጽኑዕ ኣይኮነን። እንታይ ክገብሮ ኣይክእልን እዩ። ኣብዚኣ ሰጥ ኣቢሉ ስለ ዘይሓዞ እንታይ ይኸውን እዩ? ክወርድ ስለ ዝኽእል ከምዚ እንዳበልኩ እየ ዝኸይድ ማለት እዩ። ኣሕዋተይ፣ ካብ ከምዚ ኣምላኽ ወፃና። ከምዚ እናበልኩም ኣይትኺዱ። ጽኑዓት ኩኑ። ሓደ ግዜ ሓደ ስራሕ ክኣቱ መፅዩ ሲ፣ ሕጂ እቲ ሓሳብ እንድዮ ክትሕዝ ደልየ። ሕጂ ስራሕ ክኣቱ ምስ መፀስ፣ ሪም ሰበለስ፣ እቲ ክዳኑስ ኣብዚ ይበፅሕ ዘሎ። ድሕሪ እዩ። ኣነ ደድሕሪኡ ክዳኑ ሓፍ ከብለሉ ወይ ክሰርሓለይ ገለ ኢሉ። ኣሕዋተይ፣ እንነብረሉ ዘለና ምድሪ ገፊሕ ምድሪ እዩ። ገፊሕ ነገር እዩ። እቲ ገፊሕ ነገር ድማ በቲ ጽንዓት ጌርና እንተዘይሓዝናዮ እንታይ ክገብረና እዩ? ተለቕለቕ ክብለና እዩ። ኣይትሪኦን ዲኹም? ገለ ዝምድና ይኸይድ እሞ እንታይ ይገብር? ይወፅእ። ገለ ኣብ ሓዳር ይመጽእ እሞ እንታይ ይገብር? ዘለቕለቕ ይብል። እሙንነት ኪዳን ይሓትት እዩ። ስለዚ ኣምላኽ ብኪዳን ዝኣትወና እሙናት ሰባት ኪዳን ዘለዎም ሰባት እዮም። ኪዳንና ኣጽኒዕና ክንሕዝ ኣምላኽ ብኪዳን ስለ ዝዓደገና። ስለዚ እሙንነት ቆራጽነት የድልየና እዩ። ገጥ ከነብሎ፣ ምኽንያቱ እቲ ገፊሕ ኣብዛ ምድሪ ክንነብር ከለና ገፊሕ ናብራና። ኣምላኽ ዕድመ ይህበካ፣ ኣምላኽ ስራሕ ይህበካ፣ ኣምላኽ ሓዳር ይህበካ፣ ገፊሕ። ኣምላኽ ውላድ ይህበካ፣ ኣምላኽ ገንዘብ ይህበካ። ንኹሉ ነገር ብእሙንነት እንተ ዳ ዘይኣሲርካዮ እንታይ ዝገብር? ኣምላኽ ጸጋ ይህበካ። በቲ እስኻ ክትገብሮ ዘይትኽእል በእዳውካ ኣምላኽ ነገራት ክፍውስ ከሎ፣ ብቓላትካ ዝሞተ ከተስእ ከሎ፣ ሽዑ እንታይ ትገብር? ስለዚ ኸ እንታይ ኢልዎ? ኣንታ ዘይእሙን ባርያ ኢልዎ። ጸጋ ኣምላኽ እንታይ ክገብር ትርኢ ኢኻ? ክሽየጥ ከሎ ትርኢ ኢኻ። ዘይእሙንነት ክትርኢ። እቲ ንሪኦ ዘለና ነገራት መወዳእትኡ እንታይ ዘለዎ እዩ? ኣብ ቅድሚ ፍርዲ ኣምላኽ ጸብጻብ ዝቐረበ እዩ። ሽዑ ኣምላኽ ክፈርድ ከሎ ብምንታይ ዝፈርዶ? ኣንታ እሙንን ዘይእሙንን እንዳበለ እንታይ ይገብሮ? ይፈርዶ ማለት እዩ። ጸጋ ኣምላኽ ክትሪኦ ከለኹም ኣብዚ ግዜ ብኩሉ መገዲ ኣብ ንግዲ ክኣቱ ከሎ ምስ ረኣኹም እግዚኣብሔር ኣብ መወዳእቱ እንታይ ክገብሮ እዩ? ፈርዶ እዩ። ኣነ ንስኻትኩም እግዚኣብሔር ኣባና ሓይሉ ክገልጽ ከሎ ወይ ከዓ እቲ ዝሃበና ነገራት ኩሉ ብእሙንነት ደው ክንብል ኣምላኽ ይደልየና እዩ። እሙናት ውላድ፣ እሙናት ሰባት ክንከውን፣ ጽኑዓት ሰባት ክንከውን፣ ተባዓት ሰባት ክንከውን፣ ኪዳን ዘለና ሰባት ክንከውን። ስለዚ እዩ ኣብ ነህምያ እንታይ ኢልዎ? ንስኻስ በቲ ኣባና ዝመጸ ኩሉ እንታይ ኢኻ ኢልዎ? እንታይ ኢኻ ኢልዎ? ጻድቕ ኢኻ ኢልዎ። ኣምላኽ ኣባይን ኣባኻትኩም ዝፍጸም ዘበለ ንሱ ጻድቕ እዩ። እንታይ የብሉን። ኣምላኽ ገይርዎ ኣይኮነን። እንታይ ኢልዎ ሹ ነህምያ? ንስኻስ በቲ ኣባና ዝመጸ ኩሉ ጻድቕ ኢኻ። ንሕና በደልና እምበር ንስኻስ በቲ ዝገበርካዮ ኩሉ እንታይ ኢኻ? እሙን ኢኻ ኢልዎ። እሙን ኢኻ ንስኻ። በቲ ዝገበርካዮ ኩሉ፣ ኣባና ዝተፈጸመ ፍጻሜታት ኩሉ ንስኻስ እንታይ ኢኻ ኢልዎ? እሙን ኢኻ። ንሕና ኢና በደልና እምበር ንስኻስ ጻድቕ ኢኻ ኢልዎ። ጽድቅኻ ወሰን የብሉን ኢልዎ። ንኣምላኽ ዝማጎቶ የለን። ኣብ ህይወትና፣ ኣብ ቤትና፣ ኣብ ኩሉ ነገራት ዝፍጸም ኣምላኽ ጻድቕ እዩ። ስለዚ ኢልዎ ንስኻስ እንታይ ኢኻ ኢልዎ? ኣብ ስራሕኻ ኩሉስ እንታይ ኢኻ ኢልዎ? እሙን ኢኻ ኢልዎ። ኣምላኽና እሙን ኣምላኽ እዩ። እቲ ክመጽእ ዝበለ ንሱ እንታይ ክገብር እዩ? ክመጽእ። ስለዚ ልብና ቀጥ ነብሎ። ከም ዝመጽእ ፍለጡ። ክመጽእ ድዩ? ክመጽእ ድዩ? ትኣምንዎ ዲኹም? እንተ ዳ ትመጽእ ከም ዝኽእል እንተ ዳ ኣሚንናዮ፣ ብሓቂ እየ ዝብለኩም፣ ኣብ ቦታና ጸኒዕና ኢና ንሕዝ። ደው ኢና ንብል። ስለዚ ኣምላኽ ንሱ እንታይ ክገብር ይኽእል እዩ? ክመጽእ እዩ። ስለዚ ኣብ ደጓ ኤርምያስ እንታይ ኢልዎ? ኣብ ጸጽባ ሓድሽ ኢኻ ኢልዎ። እንታይ ኢልዎ? እግዚኣብሔር ኣብ ጸጽባ እንታይ እዩ? ሓድሽ እዩ። እሙን ምዃንካ ድማ እንታይ እዩ? ዓብዪ ኢልዎ። ኣምላኽ እሙን ምዃኑ ዓብዪ እዩ። ኣሕዋተይ፣ ኣምላኽ እሙን ኣምላኽ እዩ። እስኪ ተኣምንዎ ሰብ ወይ ከ ዝኣመንኩሞ ሰብ ልብኹም እንታይ ይገብር እዩ? ልዑል እዩ ዝኸውን። ምኽንያቱ ምንም ስግኣት የብልኩምን። ተኣምንዎ። ንኣምላኽ ድማ ከምዚ ጌርና እንተ ደኣ ኣምላኽ ምዃኑ፣ እሙን ምዃኑ እንተ ደኣ ተረዲናዮ፣ ልብና እንታይ ክኸውን እዩ? ምሉእ ክኸውን እዩ። እምነትና ሓያል ክኸውን እዩ። ስለዚ እሙናት ክንከውን ኣምላኽ ይደልየና እዩ። ኣብ ቀዳማይ ተሰሎንቄ እውን እንታይ ኢልዎ? እቲ ዝጸዋዓኩም እንታይ እዩ? ዝጸዋዓኩም ዘሎ እንታይ ንሱ? እሙን እዩ። እሙን ስለ ዝኾነ ይጸውዕኩም። እሙን ስለ ዝኾነ ይጸውዕኒ። እሙን ስለ ዝኾነ ይጸውዕና። ስለዚ እንታይ ኢልዎ? እቲ ዝጸዋዓኩም ሰብ ንሱ እንታይ ኢልዎ? እሙን እዩ። እሙን ስለ ዝኾነ ኢልዎ። ንሱ እንታይ ክገብሮ እዩ? ንሱ እንታይ ክገብሮ እዩ? ክገብሮ እዩ። ቃል ኣምላኽ እንታይ ኢሉ? ኣነ ክኸይድ እየ፣ ቤት ከዳልወልኩም እየ፣ ገለ ከለ ክገብሮ ድዩ? ክገብሮ እዩ። ቃል ኣምላኽ ከም ዋዛ ከይንሪኦ ኣምላኽ ይደልየና እዩ። ዘይተኣመነ። ስለዚ ኸዓ ኣብ ጴጥሮስ ክዛረብ ከሎስ እግዚኣብሔር ሲ ንምጽኣቱ ዝደንገየ ዶ ይመስለኩም ኢልዎ። ኖ፣ ኣይደንገየን ኢልዎ። እንታይ ዳ ኢልዎ? ሕጂ ሰባት ዝደንግዩ ኣበይ ኣሎ እቲ ምጽኣት እንዳበሉ እንታይ ክገብሮም ኢልዎ? ሕጂ ክላእ ምእማኑ ይስእኑ። ንኣምላኽ ምእማኑ ምስ ሰኣኑ ነቲ ዝተዋህቦም ጸጋ፣ ነቲ ዝተዋህቦም ተስፋ እንታይ ይገብርዎ? ይድርብይዎ። ኣምላኽ ግና በቲ ዝበሎ ንሱ ከም ዝገብሮ፣ እቲ ዝጸውዓኩም ንሱ እሙን ምዃኑ፣ ነቲ ዝበሎ ድማ ከም ዝገብሮ ሓቂ ፍለጡ። ኣምላኽ ክንፈልጦ ይደልየና እዩ። ኣምላኽ እሙን እዩ። እሙናት ክንከውን ኣምላኽ ይደልየና እዩ። ብኩሉ መልክዕ በቲ ንነብሮ፣ ኣብዚ ምድሪ ንነብሮ እሙናት ክንከውን፣ ጽኑዓት ክንከውን፣ ተባዓት ክንከውን፣ ግሉጻት ክንከውን ኣምላኽ ይደልየና እዩ። ኣብ ነንሕና ግሉጻት ክንከውን፣ ግልጽነት እዩ እሙንነት ዝፈጥር ማለት እዩ። ስለዚ ኣምላኽ በዚ መልክዕ ክንከይድ ኣምላኽ ይደልየና እዩ። እሙንነት እንታይ እዩ? እሙን ጥዕና እዩ። እሙን ሰብ ጥዕና እዩ። ኣብ ምሳሌ 13:17 ይህብ። እሙንነት እንታይ እዩ? ጥዕና እዩ። ኣብ ቤትካ እሙንነት እተሊስ እንታይ ይመጽእ? ጥዕና ዶ መጽእ? በቃ ስለ ቤትካ እንታይ ትገብር ነኻ? ምንም። ጥዕናኻ ይበዝሕ። ጥዕናኹም ክበዝሕ እንተ ደኣ ደሊኹም እሙናት ኩኑ። ኣብ ቤትካ ምትሕብባእ እንተ ደኣ ጀሚርካስ እንታይ ይመጽእ? ሕማም ይመጽእ ምሽ? ድቃስ ዘይብልካ ትሓድር ብዛዕባ እቲ ኣብ ገዛኻ ዘሎ ዘይእሙንነት ስለ ዘሎ ማለት እዩ። ሽዑ እንታይ ይመጽእ? ሕማም ይመጽእ። ስለዚ ጥዕናና ክበዝሕ፣ ሰላምና ምንታን ክበዝሕ፣ ዕረፍትና ምንታን ክበዝሕ እሙናት ክንከውን ኣምላኽ ይደልየና እዩ። እሙንነት፣ እሙን ሰብ እንታይ ይገብር ኢልዎ? ኣይሕሱን ኢልዎ። እሙናት ሰባት ክሕስዉ ኣይኮነሎምን እዩ። እቲ ኣብ መገዲ እቲ እሙን ሰብ ድማ ኢልዎ ኣብ ምሳሌ 14:5፣ እቲ እሙን ሰብ ግና ንነገር እንታይ ይገብሮ ኢልዎ? ይስውሮ፣ ይሓብኦ። እሙን ሰብ እንታይ ይገብር? ነቲ ጉድለት ሓዊ ይኹን ነቲ ነገራት እንታይ ይገብሮ? ይስውሮ። እሙን ስለ ዝኾነ እንታይ ይገብሮ? ይሓቕፎ። እሙናት ሰባት ክንከውን ኣምላኽ ይደልየና እዩ። እሙን ሰብ ክቡር ዕንቁ እዩ። ስለዚ ንእሙን ሰብ መን ይረኽቦ ኢሉ። ብእሙንነት እንተ ደኣ ህይወትና ሃኒጽናዮ ኣብ ኩሉ ነገራት ክቡራት ዕንቁ እዩ። ስለዚ እሙን ክቡር ዕንቁ እዩ ኢልዎ። ሰብ ብዙሕ ሰብ ይደልዮ እዩ። መን ከ ይረኽቦ ኢልዎ። ንዕሙት ሰብ መን ይረኽቦ ኢልዎ። ኣሕዋተይ፣ እሙናት ክንከውን ኣምላኽ ይደልየና እዩ። እሙን ሰብ ሞጎስ ይረክብ። ስለዚ ኣብ ሉቃስ 19 ኣብ ቅድሚ ፍርዲ እግዚኣብሔር ምስ ቀረበ፣ እቲ ክልቲኦም ባሮት እንታይ ኢልዎ? ኣንታ እሙን ባርያ ኢልዎ። ብሒደት ተኣሚንካ እኒኻ እሞ ኣነ ኸዓ ብብዙሕ እንታይ ክገብረካ ኢልዎ? ሾመካ ኢልዎ፣ ሞጎስ ሂብዎ። ኣብ ቅድሚ ኣምላኽ ሞጎስ ክንረክብ እንተ ደኣ ደሊና፣ ኣብ ቅድሚ ሰብ ሞጎስ ክንረክብ እንተ ደኣ ደሊና፣ ኣብ ቅድሚ ኩሉ ሞጎስ ክንረክብ እንተ ደኣ ኮይና፣ እሙናት ክንከውን ኣምላኽ ይደልየና እዩ። ስለዚ ኣብ ቅድሚ ኣምላኽ ኣዒንቲ እግዚኣብሔር ምስ ጠመታስ፣ ኣንታ እሙን ባርያ ኢልዎ። ብሒደት እንታይ ጌርካ እኒኻ? ተኣሚንካ እኒኻ፣ ኣነ ድማ እንታይ ክገብረካ እየ? ስለኻ ሞጎስ ኣለኒ። ሞጎስ ኣምላኽ ይብዝሓልና። ንኽበዝሓልና ድማ እሙናት ክንከውን ኣምላኽ ይደልየና። እሙን ሰብ ኣብ ቅድሚ ኣምላኽ ሞጎስ ኣለዎ። ኣብ ቅድሚ ሰብ ሞጎስ ኣለዎ። ኣምላኽ ድማ ናብቲ ዝዓበየ ነገራት የሳግሮ እዩ። ብኹሉ ጥሪትና፣ ብተግባር ኣእዳውና፣ ብሃንደበትና፣ ብኣእጋርና፣ ብኹሉ ነገራት ንኣምላኽ ክንእመኖ፣ ንርክባትና እሙናት ክንከውን፣ ንዝምድናታትና እሙናት ክንከውን፣ ሕውነትና እሙናት ክንከውን። ከምቲ ምሳሌ ዝበሎ፣ እሙን ሰብ ግና ንነገር እንታይ ይገብሮ ኢልዎ? ይሓብኦ። እሙን ስለ ዝኾነ፣ ጉድለት ናይ ሓወይ እንታይ ክገብሮ ክእል ኣነ? እሙን እንተ ደኣ ኮይነ፣ ነገራት እንታይ ይገብሮ? ሓብኦ። ከምዚ ዝበሃል ኣሎ። ኣይትንገር ኢሉ ይነግር፣ ኣይትንገር ኢሉ ይነግር፣ ኣይትንገር ኢሉ። እሙን ሰብ ይስኣን ማለት እዩ። ኣይትንገር እሞ፣ እሱ ኸዓ ኣይትንገር ኢሉ። እሙናት ክንከውን፣ ካብዚ ነገራት ክንወፅእ ኣምላኽ ይደልየና እዩ። ከምኡ ኣይንኹን። ኣይትንገር ኣማን ሓወይ ከምዚ ከምዚ ኮይኑ ይብል። ኣማንካ ነቲ ከይዱ ኣይትንገር ነዚ ከምዚ፣ እቲ ኸ ነቲ ኣይትንገር። ኣሕዋተይ፣ እሙናት ክንከውን። ስለዚ ሰባት ሕጂ ኩሉ ጾር ኣለዎ፣ ዝኾነ ሽግር ኣለዎ፣ ግን እንታይ ይስእን? እሙን ሰብ ይስእን። ነቲ ዘለዎ ኣውፂኡ ንኽሕቦ። ኣነ ነቲ ድኻመይ፣ ነቲ ደሳቐየኒ መፍትሒ እኮ ኣብኡ ከላሲ፣ ግን እሙንቶ ስለ ዘይብለይ እንታይ ይገብር? ይሳቐየላ። መፍትሒ ግን ሕጂ ኣብ መንጎና እሙንቶ እንተ ደኣ ኣብያ ግን እንታይ ይገብር ይኽእል እየ? ነቲ ዘለኒ ድኻመይ ይነግሮ። ንሱ ኸዓ እሙንቶ፣ ሕጂ ልበይ ብኡ እሙን ስለ ዝኾነ እንታይ ይገብር? ፍርሃት የብለይን፣ ስግዓት የብለይን፣ ጥርጣረ የብለይን። ጸልየለይ ኢለ ዝነገርክዎ ሲ ኣብ ኣደባባይ ኮይኑ ዝነግረለይ እንተ ደኣ ኮይኑ፣ ጸልየለይ ክብሎ እንታይ ይገብር? ፍርሃት ይሕዘኒ፣ ስግዓት ይሕዘኒ። ኣምላኽ እንታይ ይደልየና ኣሎ? እሙናት ሰባት ክንከውን ኣምላኽ ይደልየና እዩ። ብእሙንነት ክንግለጽ፣ ብእሙንነት ድማ ደው ክንብል ኣምላኽ ይደሊ እዩ። ስለዚ እሙንነት ጥቕሚ ኣለዎ። ካብ ጉድኣቱ ጥቕሙ ይበዝሕ። ኣምላኽ ነቲ ዝበሎ ክገብሮ ከም ዝኽእል እንተ ደኣ ኣሚንናዮ፣ ስለዚ ኣብ ምንታይ ኢልዎ? ምትእምማን እምነት የማዕብል እዩ። ጥቕሚ ኣለዎ። ኣብ መንጎኻ፣ ኣብ መንጎ ሕብረት ምትእምማን ይዓቢ። እንዳ ዓበኻ ትኸይድ። እሙንነት ጥቕሚ ኣለዎ። እሙናት ክንከውን ኣብ ኩሉ ነገራት፣ ኣብ ኩሉ፣ ብኩሉ ሸነኽ ኣምላኽ እሙናት ሰባት ክንከውን ይደልየና እዩ። ስለዚ ኸዓ እዩ ብዛዕባ እዚ እናሰላሰልኩስ ካስተመር ይዛረቡ ነይሩስ ውሽጠይ በኸየ። ማለት ቀዳማይ ፈቲሐያ፣ ካልኣይ ፈቲሐያ፣ ሳልሳይ ፈቲሐያ፣ ሕጂ እውን ክፈትሕ የብለን። ሕጂ ኣነ ኸዓ ብዛዕባ እዚ እሙንነት እየ ሰላስ ጥራዚ ኣብዚኣ ገይረ። ነቲ ብጻዩ እኮ እዩ። እዚኣ ዘላ ሕጂ እውን ክፈትሕ እየ። ቀሊል ነገር ዶ መስል ኣይኮነን። ኣምላኽ ግና ኣዝዩ ዝፍንፍኖ ነገር እዩ። ኣብ ኣብታ ቀዳማይቲ ተኣመነን ካልኣይቲ እውን ኣይተኣመነን ሳልሰይቲ ሕጂ እውን ዘላ ክፈትሕ ይብል። እግዚኣብሔር ካብዚ ነገር የውፅኣና። ኣብ ኪዳንና ጽኑዓት ንኹን፣ ኣብ ዝምድናና ጽኑዓት ንኹን። እቲ ዘሎ ሎም መዓልቲ ዝምድና ጽኑዕ ክኸውን ይኽእል እዩ። ነገራት ክሕርፍፍ ከሎ ግና ብእሙንታ እንታይ ንገብሮ? ንጽግኖ። ብእሙንነት እንታይ ንገብሮ? ጉድለትና ንሽፍኖ። ምትእማን ነጥሪ። ምትእማን እንዳጥረና ምስ መጻና ድማ ብሓቂ እየ ዝብለኩም እንዳበርታዕና ክንመጽእ ኢና። ምትእማንና እንዳዓበየ ምስ ከደ እንታይ ክኾን እዩ? ስግኣታትና እንታይ እንዳከደ ከይድ እዩ? እንዳጎደለ ከይድ እዩ። ሰብ ኣብ ስግኣት ኣይነብርን እዩ። ኣሕዋተይ፣ ንኣምላክ ክንእመኖ ይደሊ። እዚ ስጋ ገዛ ርእሳ ከማን እምንቲ ኣይኮነትን። መን ኣሎ ንስጉ ዝእመኖ? እነለኩም እሙን ዘይኮነ ከይዱ ማለት እዩ። እሙን ኣይኮነ፣ ስጋና እሙን ኣይኮነ። ኖ፣ ተረዲእኩም ኣለ። ክገልጸልኩም። ስጋና ገዛ ርእሱ እንታይ ኣይኮነን? እሙን ኣይኮነን። እቲ ትማሊ ዝጎየኻሎ እሙን መሲልካ፣ ጉልበትካ ጽኑዕ ዘሎ እሙን ዝመስለካ፣ ንሱ እንዳኸደዓካ ኸይድ። ንሱ እንዳጠለመካ ይኸይድ። ከምቲ ትማሊ ዘለዓልካዮ ንብረት ሓፂን ትስፍስፎ ዝነበርካ፣ ሎም መዓልቲ ክስፍስፎ እንተ ዳኢልካስ፣ ኣነ ቻ ወዲ እሙንነትካ ይብለካ። ስለዚ ነቲ ኣምላክ ግና ንሱ እንታይ ኣይኮነን? ግዜ ኣይልውጦን እዩ፣ ዘበን ኣይልውጦን እዩ፣ ኩነታት ኣይልውጦን እዩ። ንሱ ከምቲ ትማሊ ሎም መዓልቱ ንሱ እዩ። ከምቲ ትማሊ ዝሓለፈ ንሱ ከምኡ እዩ። ግዜ ዘይልውጦ ኣምላኽ እዩ ዘለና። እሙንቱ ንዘለዓለም ኢልዎ። በዚ ዘላለማዊ ዝኾነ እሙን ኣምላኽ ንተኣመን። በዚ ዘላለማዊ ዝኾነ እሙን ኣምላኽ ልብና ገጥ ይበል። ነገራት ከም ድሌቶም ይምፁ፣ ብኣምላኽ ግና ይእመን በልዎ። ጥዕናኹም ከም ድሌቱ ክኸውን ይኽእል እዩ፣ ብኣምላኽ ግና ይእመን በልዎ። ንሱ እቲ ዝበሎ ከም ዝገብሮ ኣነ ንኣምላኽ እንታይ ይገብሮ ኢሎ? ይኣምኖ እየ። ንኣምላኽኩም እመንዎ። እቲ ዝተዛረቦ፣ እቲ ዝተዛረበኪ ነገር ንሱ እንታይ ክገብሮ ከም ዝፍጽሞ ንኣምላኽኩም እመንዎ። ሽኡ እግዚኣብሔር ነቲ ዝበሎ ንኣብርሃም እንታይ ኢሎ? ኣነ ውሉድ ከብዝሓካ ኢሎ። ኣብርሃም ድማ ንኣምላኽ ምእማኑ ምስ ዓበየ፣ ናብ ኣጋር ምስ ኣተወ፣ እግዚኣብሔር ግና ኣነ ኣብርሃም ዝጸዋዕኩልካ እኮ እንታይ ኮነ? እሙን እየ ኢልዎ። ብኸንቱ ይኮንኩን ጸዊዐኩም ኢልዎ። ብኸንቱ ይኮና ኣብ ቤት ኣምላኽ ንመላለስ ዘለና። ብኸንቱ ይኮና እንካ ክርስትና ዳሓዝናዮ። ንሱ እሙን ከም ዝኾነ ስለ ንፈልጥ ኢና። ንሱ ሓያል ከም ዝኾነ ስለ ንፈልጥ እዩ። ንሱ ጽባ ከም ዝመጽእ ስለ ንፈልጥ ኢና። ኣሕዋተይ፣ ስለዚ ኣብርሃም እንታይ ኢልዎ? ኣብርሃመ ኢልዎ፣ ኣነ እኮ እሙን ኣምላኽ ኢልዎ። ከብዝሓካ እንተ ኢለ ከብዝሓካ እየ፣ ክባረኸካ እንተ ዳ ኢለ ክባረኸካ እየ፣ ኣይጠዓስን ኢኻ ኢልዎ። ስለዚ ኻ ንሙሴ እንታይ ኢልዎ? ሙሴ ባርያይ ዶ ሪእኩሞ ኢሎም። ኣብ ኩሉ ቤቱ እንታይ ዝኾነ እዩ? ኣብ ኩሉ ቤቱ እንታይ እዩ? እሙን እዩ ኢልዎ። ስለ ሙሴ ክዛረብ ከሎ እሙን እዩ ኢልዎ። ዋላ ንክርስቶስ እንታይ ኢልዎ? ኣሕዋተይ፣ ነምልኾ ኣምላኽ ንሱ እሙን እዩ። ስለዚ እንታይ ኢልዎ? የሱስ ክርስቶስ ንላዕሊ ምስ ደየበ፣ እቲኦም ሓዋርያትካ ንላዕሊ ምስ ጠመቱስ፣ እቲኦም መልኣኽ እንታይ ኢሎሞ? እንታይ ኢኹም ንላዕሊ ትጥምቱ ዘለኹም ኢሎሞ። እቲ ክኸይድ ዝረኣኹሞ ተመሊሱ ከም ዝመጽእ እመኑ። ዋላ እሱ እንታይ ኢልዎ? እመኑኒ ኢልዎ። ኣብ ቤት ኣቦይ እንታይ ኢልዎ ኢልዎ? ብዙሕ ማሕደር ኣሎ ኢልዎ። እመኑኒ፣ ኣብኡ ከሳግረኩም እየ። እመኑኒ፣ ንዘለኣለም ምሳይ ከንብረኩም እየ። እመኑኒ። እመንዎ ንኣምላኽ። ኣምላኽ እሙን እዩ። ስለዚ እንታይ ኢሎም? ክድይብ ከሎ ዝረኣኹሞ ንሱ ከም ዝመጽእ እመንዎ። ስለዚ ድማ ኣብ ግዜኡ ኣብ ሰዓቱ እንታይ ክገብር እዩ? ክመጽእ እዩ። ምስ መጸ ቦታና ከይንስእና። ስለዚ ኣነ ኸኣ ከም ልበይ ከም ነፍሰይ ዝገብር እሙን ከዓን ከተሰኣልኩም ኢልዎም። ኣብ ቀዳማይ ሳሙኤል እንታይ ኢልዎ? ኣነ ኸና ከም ልበይ፣ ከመይ? ከም ልበይ ኢልዎ። ነፍሰይ ዝገብሮ እሙን ከሓ እንታይ ይገብረልኩም እየ? ተንስኣልኩም እየ። ስለ ክርስቶስ እሙንነት ክዛረብ ከሎ እዩ ኣብ ቀዳማይ ሳሙኤል ንክርስቶስ ከምዚ ናተይ፣ ኣነ ግና ከም ልበይ ከም ነፍሰይ ዝገብር እሙን ካህን ከተንስኣልኩም እየ። ድልድልቲ ቤት ድማ ክሰርሓልኩም እየ። ንሱ እውን ንሓዋሩ ኣብ ቅድሚ መሰየይ ክመላለስ ኢልዎ። ንሓዋሩ እንታይ ይገብር እዩ? ንሱ እሙን እዩ። የሱስ እሙን እዩ። ኣሕዋተይ እሙን እዩ። እሙን ኣምላኽ ኢና ዘለና። በዚ ኣምላኽ ድማ ልብና ገጥ ይበል። በዚ ኣምላኽ ድማ ንውፃእ። ኣምላኽካ እሙን ምዃኑ እንተ ደኣ ተረዲኻዮ፣ ኣምላኽካ እቲ ዝበሎ ከም ዝገብሮ እንተ ደኣ ትኣምን እንተኾይንካ፣ ልብና፣ ትብዓትና፣ ከምቲ ደገ ትርእይዎ ኣይኮነን ንሱ። ሰባት ጸጋ ኣምላኽ ኣብ ሸርፊ ክሽርፍዎ ከለዉ፣ ንስኻትኩም ግና ከምኡ ኣይትኹኑ። ንዖም ርኣኹም እንታይ ትግበሩ? ንሱ ናቱ ገዛ ፍርዲ ኣለዎ። ኣብ ቅድሚ መንበር ፍርዲ ክንቀርብ ከለና፣ ኣነ ንስኻትኩም ኣብ ቅድሚ ኣንታ እሙን ባርያየ ይብለካ። እሙናት ሰባት ንኹን። ስለዚ ብመሰረቱ እሙንነት ምስ ኣምላኽ ዘለና ርክብ ነጸብራቕ እዩ። እሙንነት ምስ ኣምላኽ ዘለና ርክብ ነጸብራቕ እዩ። ሰብ እሙን ሰብ እንተ ዳሪኻዮ ምስ ኣምላኹ እንታይ ዘለዎ እዩ? ስለዚ ኸዓ ኩሎም ኣቦታትና ኣብ መጽሓፍ ቅዱስ ብዛዕባ ዕብራውያን ዝተጻሕፎም ኩሎም ምስ ኣምላኽ ዝነበሮም እሙንቶ እዩ ርክቦም ነይሩ። ምስ ኣምላኽ ርክብ ጽቡቕ እንተ ዳህሊካ እሙን ሰብ ኢኻ ትኸውን። እሙናት ሰባት ንኸውን። ስለዚ እቲ እሙንቶ ብመሰረቱ እሙን ምስ ኣምላኽ ዘለና ርክብ ነጸብራቕ እዩ። ንኦ ንምኽባር ዘለና ቆራጽነት እዩ። ንኣምላኽ ክነኽብሮ ንኽእል ቆራጽነትና እዩ። እሙንነት መግለጺ። ስለዚ ኣምላኽ ብእሙንነት ክንግለጽ ይደልየና እዩ። እሙንነት ክብሪ ኣለዎ። እሙንነት መጎስ ኣለዎ። እሙንነት ሓይሊ ኣለዎ። ተስፋና ክሕደስ ተደኣ ኮይኑ ብእሙንነት ንንበር። እሙናት ሰባት ንኹን። ኣብ ኩሉ ነገራትና እሙናት ንኹን። ስለዚ ምሳሌ እንታይ ኢሎ? ንእሙን ሰብ ድማ መን ይረኽቦ ኢልዎ። ተደሊኹም ዘይትርከበሉ ሰዓት ክኸውን እዩ እሙን ሰብ። ካብ ናብራ ዝብኢ ንውፃእ ኢልካ ማለት በቃ እሙንነትና ከም ዝዋዛ ኣይንረኣዮ። እሙንነትና ከም ሽለለት ናይ ንሓዞ ኪዳን ዘለና ሰባት ንኹን። እሙንነት ኪዳን ይሓትት እዩ። ብኪዳን ኬና ነቲ እሙንነት እንታይ ንገብሮ? ነጽንዖ። ብእሙንነት ጌርና ነቲ ተስፋ ኣምላኽ ዝሃበና ነገራት ንጽበዮ። ብእሙንነት ኮይና ነቲ ዝደኸመ ሓይልና ንሕድሶ። ንሱ ሓያል ስለ ዝኾነ፣ ንሱ ብርቱዕ ስለ ዝኾነ። ስለዚ እሙንነት መዕቀኒ እውን ኣለዎ። እሙን እንታይ ኣለዎ? መዕቀኒ ኣለዎ። እሙን እንታይ ትገብር እያ? ትዕቀን እያ። ብግዜ ትዕቀን እያ እሙንነት። እሙንነት ኣብ ስራሕ ትዕቀን እያ። ግዜ ትዕቅነካ እያ። ግዜ እንታይ ትገብር? እንዳዓቀነትካ ትኸይድ። ኣብታ መወዳእታ እታ ግዜ እንታይ ትገብረካ? ስለዚ ኣሕዋተይ፣ መዐቀኒ ኣለዋ። እሙንነት ኣብ ስራሕ ትዕቀን እያ። እሙንነት ኣብ ሽግር ትዕቀን እያ። ትማሊ ዝተኣመንካዮ፣ ተኣሚነዮ ዝበልካዮ ነገራት ሽግር ምስ መጸ፣ ነቲ እሙንነትካ እንታይ ትገብሮ? ትድርብዮ። ኣሕዋተይ፣ በዚ ነገር እዚ ልብና ንሓዞ፣ ልብና ገጥ ነብሎ። ግዜ ንእሙንነትካ መዐቀኒ እዩ። ከም መጠን ግዜ እንዳወሰደ ምስ ከደ፣ እቲ እሙንነትካ እንታይ እንዳገበረ ትኸይድ? ስለዚ ኸ እንታይ ኢልዎ? እቶም መወዳእታ እቲ ምጽኣት ኣበይ ኣሎ ኢሎም፣ ግዜ ምስ ነውሖም፣ እቲ ምጽኣት ኣበይ ኣሎ ኢሎም እንታይ ገይሮሞ? ገዲፎሞ። ብግዜ እንታይ ትግበሩ? ሓደ ሓደ ግዜ ወይ ገንዘብ ተለቂኻዮ ንሰብሲ፣ ምስ ግዜሲ በቃ ረሲዕዎ ይብለካ ዓይነት ምሽ? ሕጂ ነቲ ነገር እንታይ ገብራ ክእል? ምስ ግዜ ምስ ሓተትካዮስ፣ ኣነ እሞ እንታይ ገይረ፣ ኣጋጣሚ ጎለ ገዛ ገለ ከምዚ ኮይነ፣ ከምዛ ኮይና ኢሉ ትኸይድ ማለት እዩ። ኣሕዋተይ፣ ኣብ ግዜ ክንዕቀን ከለና እሙናት ክንከውን፣ ኣብ ስራሕና ክንዕቀን ከለና እሙናት ክንከውን፣ ኣብ ኩሉ ንጥፈታትና ክንዕቀን ከለና እሙናት ክንከውን፣ ኣብ ዝምድናታትና ክንዕቀን ከለና እሙናት ክንከውን። ከምቲ ኩሉ ግዜ ዝብለኩም፣ ኣብ ደቅና እሙናት ክንከውን። ኣነ ኩሉ ግዜ ድፈርሓ ኣላ። ኣብ ሳሎን ከለኻ ትድወል፣ ኖ ደገ ኣለኹ ትብሎ፣ እሙንነት ትስእን እሞ እቲ ቆልዓ ዘይእሙንነት እንታይ ትገብረሉ? ተጥርየሉ፣ ትገድፈሉ። ኣነ ኣብታ ገዛ ከለኹስ ኣብ ስራሕ ኣለኹ ይብል። ይሰምዕኻ ንሱ። እንታይ ይገድፍ ኣለኹ? ዘይእሙንነት እንታይ ይገብሮ ኣለኹ? የማዕብል ኣለኹ ማለት እዩ። ሽዑ መወዳእታኻ ንሱ ኸዓ እንታይ ይገብረካ? ዘይእሙን ኮይኑ ይጸንሓካ። ስለዚ ኣብ ኩሉ ነገራት ብእሙንነት ክንግለጽ፣ ብእሙንነት ክንመላለስ ኣምላኽ ይደሊ። ስለዚ ኸዓ ኣጥቢቑ ዝደልዮ ዝዛረቦ ዘሎ እሙናት ኩኑ። ክሳብ መወዳእታ እሙናት ኩኑ ድማ፣ ኣነ ድማ ኣኽሊል ህይወት ክህበኩም እየ ኢልዎ። ስለዚ ኣብ ራእይ ዮሃንስ 21:5 እንታይ ኢሎ? እቲ ኣብ ዙፋን ዝተቐመጠ ኸዓ እንሆ ንኹሉ እንታይ ገብሮ እዩ? ክሕድሶ እዩ። ክሕድሶ እዩ ኢልዎ። ክሕድሶ ኣለኹ በለ። እዚ ቃል እዚ እንታይ ኢሎ? እሙንን ሓቅን እዩ እሞ ጸሓፎ በለኒ ኢሎ። እቲ ዝተዛረበኒ እውን ንሱ እንታይ እዩ? እሙን እዩ ኢልዎ። እቲ ዝተዛረበኒ እንታይ እዩ እሱ? እሙን እዩ። ኣሕዋተይ፣ ኣምላኽና እሙን እዩ። እሙን ጥራይ እዩ እሱ። ከም ኣምላኽና ዝእመን ኣምላኽ የለን ካልእ። እቲ ዝበሎ ከም ዝገብሮ ሙሉእ ምትእምማን ይሃልወና። ኣበይ ኣሎ ኣምላኽካ ምስ በሉኻ፣ ኣበይ ኣሎ ኣምላኽኪ ምስ በልዎ፣ ንሱ እሙን እዩ። በቲ ዝደልዮ ሰዓት ንሱ እንታይ ክገብሮ እዩ? ክገብሮ እዩ። ናተይ ግዳ፣ ናተይ ተራ፣ ናተይ ኣስተዋጽኦ ግና ነቲ ዝጸውዓኒ ንሱ ክእመኖ ጥራይ ዘለኒ። ንኡ ተኣሚነ ኣብ ቃሉ ደው ክብል ጥራይ ዘዋጽኣኒ ኢልኩም ደው በሉ። ነገራት ክዛረብ እዩ። ኣበይ ኣሎ ኣምላኽካ ይብል። ኣበይ ኣሎ ኣምላኽኩም ይብል። ንሱ ኣምላኽና እሙን ከም ዝኾነ ድማ ንና ንፈልጥ፣ ንና ንርዳእ፣ ንና ንኣምን። ስለምንታይ ነገራትካ ዘይተስተኻኸለ ይብል እቲ በላዒ። ኣነን ንስኻትኩም ግና ኣምላኽና እሙን ከም ዝኾነ ንፈልጥ ንብል። ኣምላኽኩም እሙን እዩ። ንቤትኩም ዝሕድስ ንሱ እሙን እዩ። እቲ ትማሊ ዝጸዋዕኩም ንሱ እሙን እዩ። ስለዚ ኸኣ ኣነ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እየ ዝበለ። ምኽንያቱ ከምቲ ንኦም ዝተኣመንክዎ ንዓኻትኩም ከም ዝእመን ሕጂ ፍለጡ ኢልዎም። ንኣምላኽ ኣጸቢቕና ንፍለጦ፣ ንሱ እሙን ምዃኑ። ጥዕናኻ ጎዲሉ ምስ ረኣየ ጸላኢ ዓበሎ እቲ ፈዋስኻ ይብለካ። እቲ ፈዋሰይ ድማ እሙን እዩ። በዚ ሓሚመ ዘለኹ ዋላ እንተኸድኩ ንሱ እንታይ እዩ? እሙን እዩ። ስለዚ ደጓ ኤርምያስ እንታይ ኢልዎ? ከምኡ ኢልዎ፣ ንሱ ኣባና ዝተፈጸመ ዘበለ ኩሉ ንሱ እንታይ እዩ? ጻድቕ እዩ። ስለዚ ንሱ እንታይ እዩ? እሙን እዩ። ስለዚ ነገራት ክዛረበና ከሎ እንታይ ንበሎ? ከምቲ ዘለዎ እዩ ዘሎ። ቤትና ዝፈረሰ ኮይኑ ኣሎ፣ ፈሪሱ ኣሎ። ንሱ ግና እሙን እዩ። ክጽግኖ ይኽእል እዩ። እንተ ዘይጸገነኻ ንሱ እንታይ እዩ? እሙን እዩ። ምርጫ ይብልናን። ሰብ ምርጫ ይብሉን። እቲ ነምልኾ ኣምላኽና ንሱ እንታይ ስለ ዝኾነ? እሙን እዩ። በዚ ተስፋ ክንገብር በዚያ ኢለ ክውደ። እቲ ዝጸዋዕኩም እንታይ እዩ ንሱ ኢልዎ? እሙን እዩ። ብሓቂ ድብለኩም ኣምላኽና እሙን እዩ። ስለዚ እሙንነት ማለት ሙሉእነት እዩ። ሙሉእ እዩ። ስጡም እዩ። ብርቱዕ እዩ። ሓያል እዩ። ጽኑዕ እዩ። ስለዚ ኢኻ ጸዋዕኩም፣ እቲ ዝጸውዓኒ ኣምላኽና ንሱ እንታይ እዩ? እሙን እዩ። ምንም እንታይ የብሉን። ልብና ገጥ ይበል። ህይወትና ገጥ ይበል። ገጥ ኣቢልና ንሓዞ። ሳምታይምስ ጸጋ ኣምላኽ ኣባኻ ምስ በዘ፣ ሓይሊ ኣምላኽ ኣብ ኢድካ ምስ ተጋሃደ፣ እሙንነትካ እንታይ ትግበሮ? ኣይተጉድሎ። ከምዛ ዝበልኩም ትማሊ ጉየ ይሰብኽ፣ ከምዚ ናይ ዓድና ደርፊ ምሽ ኣሎ። በዚ እቱ ገንዘብ ብሎም፣ በቃ በዚ ገንዘብ እቱ ጸገም የለን፣ ኣብዚ ቀምጡ ቀምጡ ብሎም። እንታይ ሕጂ እንታይ ክብል ደልየ? ናቱ ይኮንኩን ክዛረብ ዝደሊ። ኣብ ደገ ከም ድሌቱ ክኸውን ይኽእል እዩ። ኣነ ንስኻትኩም ግና ንኣምላኽና ንተኣመኖ። ኣብ ቅድሚ ፍርዲ መንበር ምስ ደውና፣ ኣንታ እሙን ባርያየ ኢሉ መጎስ ክበና እዩ። ኣኽሊል ክበና እዩ። ኣብ ቅድሚ ዙፋን ኣምላኽ ድማ ብኽብሪ ክንነብር ኢና። ስለዚ ኣሕዋተይ፣ መወዳእታና ምንታን ክጽብቕ ኣምላኽና እሙን ምዃኑ ንረዳእዮ። ዘይእሙንነት ኣብ ጎንኻ እንተበዝሐ፣ ንስኻ ግና እሙን ኩን። ውድቀት ኣብ መንጎኻ ክበዝሕ ከሎ ኣብ ዙርያኻ፣ ንስኻ ግና እንታይ ኩን? እሙን ኩን። ምኽንያቱ እቲ ዝጠዓወኽዎ፣ እቲ ዝረዓኽዎ፣ እቲ ዝጸውዓኒ ኣምላኸይ ንሱ እሙን ስለ ዝኾነ፣ ካብዚ ነገር ከናግፈኒ ከም ዝኽእል ይኣምን። ሰጥ ንበል። ጽኑዓት ንኹን። ጽኑዕ ሰባት ንኹን። ኣብ እምነትና ጽኑዕ ንኹን። ኣብ ቃል ኣምላኽ ጽኑዓት ንኹን። ኣብቲ ዝጸውዓና ተስፋታት ጽኑዓት ንኹን። ኣብ ኪዳንና ጽኑዓት ንኹን። ኣምላኽና እሙን እዩ። እምነትና፣ እሙንነትና እንታይ ንግበሮ? ከም ዋዛ ኣይንደርብዮ። ብእሙንነት ጌርና ዝምድናና እንታይ ንግበሮ? ጽንዓዮ። ርክባታትና ኩሉ ሰ እንታይ ንግበሮ? ብእሙነት ጌርና እንታይ ንግበሮ? ንጥመሮ። ከምዚ ጠሚርካ ዳ ኣሰርካዮ እንታይ ትገብር ኢኻ? ይትፈረን ኢኻ። ምኽንያቱ እንታይ ኮይኑ ኣሎ? ኣጽኒዐ ስለ ዝሓሰርኩ፣ ዋላ ኣብ ላዕሊ ኣብ መኪና እንተገይረዮ እንታይ ይገብር እዩ? ኣብቲ ዘብጽሖ። ምኽንያቱ ትብዓት ኣለኒ። እቲ ዝኣሰርክዎ ጽቡቅ ገይረ ከም ዝኣሰርክዎ ስለ ዝፈልጥ፣ እምነትና ጽቡቅ ገይሩ እንተ ዳ እሙናት እንተ ዳ ኮይንና ኣብ ነንሕድና፣ ብሓቂ እየ ድብለኩም፣ እግዚኣብሔር ከብዝሓና እዩ። እግዚኣብሔር ክባርኸና እዩ። እግዚኣብሔር ከዕብየና እዩ። እንተ ዘይኮነኸ ኣምላኽና ከም ዝመጽእ ንፈልጥ ኢና። በዚ ምድራዊ ነገራት እንታይ ንገብር ኢና? ኣይንዘናጋዕን ኢና። ንሱ ስለዚኦም እቲኦም ሓሙሽተ ደናግል እንታይ ኢሎም? ዘይእሙንነቶም ክላ ኣበይ ኣሎ እቲ ክመጽእ ዝበለ ኣምላኽ ኣበይ ኣሎ ኢሎም እንታይ ገይሮሞ? ደቂሶም። እተን ሓሙሽተ ግን ንሱ እሙን ከም ዝኾነ፣ በየናይ ሰዓት ከም ዝመጽእ ስለ ዘይፈልጣ እሙናት ኮይነን ነተን ቀንዴለን ጥራይ እንታይ ገይረን ክጽበያ ኣለወን? ኣብሪሀን ጥራይ ክጽበያ ኣለዎ። ዋው፣ ኣምላኽና እሙን እዩ። መጺኡ ድማ ኣብ ሰዓቱ ነቲኦም እሙናት ድማ እንታይ ገበሮም? ወሰዶም። ኣሕዋተይ፣ ምንጣቕ መጺኡ ጣጣ ከየብለና እሞ እሙናት ኮይና ክንጸንዕ ኣምላኽ ይደልየና እዩ ማለት እዩ። እግዚኣብሔር ይባርኩም። ንእሽተይ ክንጸሊ ኢና። ኢየሱስ። እስኪ ንእሽተይ ገዛ ርእስና ክንሪኣ ኢና። ተፈዋሲ ምሳና እዩ። ሓያል እሙን እዩ። ስለዚ ንሱ በቲ ጥዑም፣ እዚ ቃል እዚ እሙን ኢልዎ፣ ነቶም ብኣምላኽ ዝኣመኑ ሰናይ ግብሪ ንምግባር ምእንቲ ክቐንኡሲ በዚ ኣጸቢቕካ ከተረድኦም እደሊ ኣለኹ ኢልዎ። እዚ ጽቡቕን ንሰብ ዝጠቅምን እዩ ኢልዎ። እንታይ ኢልዎ? እዚ ቃል እዚ እንታይ ኢልዎ? እሙን እዩ። እስኪ ኣሕዋተይ፣ እምነትና ንፈትሽ፣ እሙንነትና ንፈትሽ። ኣብ ኣተሓሕዛና እንታይ ኢና? እሙናት ዲና? ኣብ ቤትና እሙናት ዲና? ኣብ ሓዳርና እሙናት ዲና? ኣብ ዝምድናታትና እሙናት ዲና? እግዚኣብሔር ሕጂ ብእሙነት ክንግለጽ ይደልየና። ኣምላኽ መጎስ ከብዝሓልና፣ መወዳእታና ምንታን ክጽብቕ። ዘይእሙንነት ካብ ህይወትና ክውገድ፣ እሙናት ኮይና፣ ምኽንያቱ ንሱ ኣብ ጸጽባሕ ሓድሽ ኢልዎ። ኣምላኽ ኣትሪሩ ዝተዛረቦ፣ ኣንታ ዘይእሙንን ቀናንን ወለዶ ኢልዎ። ካብዚ ነገር እዚ ኣምላኽ ክንወጽእ ይደልየና እዩ። ብእሙንነት ክንግለጽ፣ ብእሙንነት ክንመላለስ። መሬት ትጭነቕ ዘላ ዘይእሙናት ስለ ዝበዝሑ እዩ። ስለዚ ቃል ኣምላኽ ሓጥእ እንተነገሰ ህዝብታት ይጭነቕ ኢልዎ። ኣሕዋተይ፣ ኣብ ዘይእሙንነት ዝበዝሓሉ እሙናት ክንከውን ኣምላኽ ይደሊ። ኣብ ዘይእሙንነት ዝገሃደሉ ግዜ ኣነ ንስኻትኩም ግና ብእሙንነት ክንግለጽ፣ በቲ ዝጸውዓና ክንኣምን፣ በቲ ዘቐመጠና ተቐሚጥና ደው ኢልና ክንእመን ኣምላኽ ይደሊ። ስለዚ እንታይ ኢልዎ? ስለዚ ኸዓ ኣቱም ካብቲ ሰማያዊ ጽዋዕ ግደ ዘለኩም፣ ዓይኖት ካብቲ ሰማያዊ ጽዋዕ ግደ ዘለኩም ሰባት፣ ቅዱሳን ኣሕዋተይ፣ ከምቲ ሙሴ ድማ ኣብ ቤት ኩላ ቤቱ እሙን ዝነበረ፣ ናብቲ ነቲ ዝሾሞ እሙን ዝኾነ የሱስ ናይ ምእማንና ሓዋርያ ሊቀ ካህን ኣቕልቡ ኢልዎ። ኣሕዋተይ፣ ነቕልብ ነቶም ሰማያዊ ጽዋዕ ዘለዎም። ስለዚ ኻቱም ካብቲ ሰማያዊ ጽዋዕ ዘለኩም፣ ኣንቱም ውሉድ ኣምላኽ ዝኾንኩም፣ ኣንቲ ሰማያዊ ወረስቲ ዝኾንኩም፣ ከምቲ ሙሴ ድማ ኣብ ኩሉ ቤቱ እሙን ዝኾነ፣ ንስኻትኩም ድማ ኣብ ቤትኩም እሙናት ኩኑ ኢልዎ። ኣነ ጽዋዕ ኣለኒ ዝብል ሰብ እሙን ይኹን። ኣነ ሰማያዊ ሰብ እየ ዝብል ንሱ እሙን ይኹን። ስለዚ ዕብራውያን ክዛረብ ከሎ ኣቱም ኢልዎም። ንመን? ነቶም ዝተጸውዑ። ንመን? ነቶም ዝተሓረዩ። ንመን? ነቶም ዝተወለዱ። ንሳቶም ግና ኢልዎም፣ ከምቲ ሙሴ ኣብ ኩሉ ቤቱ እሙን ዝኾነ፣ ንስኻትኩም ድማ እሙናት ክንኮኑ። ኣሕዋተይ፣ ህይወትና ንርኣያ። ኣብቲ ዘይተኣመናሉ፣ እሙንነትና ዘፍረስናሉ ጉዳይ ኬና ንጸግኖ፣ ብእሙንነትና ንጸግኖ። ሰባት ሕድሪ ኢሎም ዝሃቡና ነገራት ብእሙንነትና ንመለሰሉ። ምክሓድ ዘለዎ ዘበን፣ ምጥልላም ዝበዝሓሉ ዘመን። እቶም ሰማያዊ ጽዋዕ ዘለኩም ሰባት ግና ኢሎም፣ ንስኻትኩም እሙናት ኩኑ ኢሎም። ኣሕዋተይ፣ እቲ ክመጽእ ዝኽእል ድማ ንሱ ክመጽእ እዩ። ስለዚ ነቲ ክመጽእ ዝኽእል ብእምንቶ ደው ክንብል ኣምላኽ ይደልየና እዩ። ልብኹም ገጥ ይበል፣ ውሽጥኹም ገጥ ይበል። ፍርሃት ዝስምዓና ነገራት እንተልዩ ንኣምላኽና ንተኣመኖ። ንፍርሃተይ ክቕንጥጥ ዝኽእል እሙን ኣምላኽ ኣለኒ በልዎ። ንስምብራተይ ክጽግን ዝኽእል እሙን ኣምላኽ ኣለኒ በልዎ። ንሕማመይ ክጽግን ዝኽእል እሙን ኣምላኽ ኣለኒ በልዎ። ንውድቀተይ ዘተስእ እሙን ኣምላኽ ኣለኒ በልዎ። ነታ ዝወደቐት ከም ዝወደቐት ዘይገድፍ ኣምላኽ ኣለና። ነታ ዝተሰበረት ከም ተሰበረታ ዝገድፍ ኣምላኽ ኣይኮነን ዘለና። ነታ ዝተሰበረት ክጽግን ዝኽእል ኣምላኽ ኣለና። ነታ ዝሞተት ማህፀን ንሱ ከተስእ ዝኽእል እሙን ኣምላኽ ኣለና። ስለዚ ሳራ ድማ በቲ ኣምላኽ ዝበላ ኣመነት ይብል። እሙን ምዃኑ ምስ ፈለጠት ድማ ሓይሊ፣ ኣሕዋተይ፣ ሓይልና ክሕደስ። ነቲ ጸልማት ዝመስል ነገራት ንሱ ከብርሆ ከም ዝኽእል እሙን ኣምላኽ ኣለና። ብሓቂ ንሱ እሙን እዩ፣ ዘላለማዊ ኸ እዩ። ንሱ ሰብ ኣይኮነን። ነቲ ኣብ ህይወተይን ኣብ ህይወትኩምን ኣብ ነገራትኩም ዝተዛረበ ንሱ እሙን ኣምላኽ እዩ። ንኣምላኽ ተኣመንዎ። ንኣምላኽ ንተኣመኖ። Thank you ባባ። እግዚኣብሔር ሆይ ነመስግነካ ኣለና። ከምቲ ንስኻ እሙን ዝኾንካ፣ ንሕና ድማ ኣብ ኩሉ ነገራት እሙናት ክንከውን ክትረድኣና ይጽሊ ኣለኹ። እግዚኣብሔር ሆይ፣ ዘይእሙንነትና ካብ ህይወትና፣ ካብ ሓሳባትና፣ ካብ ተግባራትና፣ እግዚኣብሔር ሆይ፣ በቲ ዘይውዳእ መለኮትኻ እግዚኣብሔር ክትኣልዮ ንጽሊ ኣለና። ኣብ ኩሉ ነገራትና ንቓልካ ተኣሚንና፣ ኣብ ነንሕድና ድማ እሙናት ኮይና ክንመላለስ፣ ኣብቲ ንስኻ ድሃብካና ድማ እሙናት ክንከውን፣ ኣቦ፣ ንዓይ ንኣሕዋተይ ክትረዲ ይጽሊ ኣለኹ። ኣብዚ ዘይእሙን ወለዶ ንሕና ግና እሙናት ክንከውን፣ ኣብዚ ቄናን ወለዶ ንሕና ግና እሙናት ክንከውን፣ ኣብቲ ሓጥእ ዝበዝሓሉ ወለዶ ንሕና ግና እሙናት ክንከውን፣ ኣቦ፣ ክትረድኣና ይጽሊ ኣለኹ። ንውሽጥና ሓድስ። ኣቦ፣ ክሳብ ምጽኣትካ ብቅድስና ክንጽበየካ፣ ክሳብ ምጽኣትካ እግዚኣብሔር ሆይ፣ ክሳብ እዛ ምድሪ ንግዕዝ፣ ኣብቲ ንስኻ ዝጸዋዕኻና ቦታ ደው ኢልና ጸኒዕና ክንእመነካ፣ ኣቦ፣ ንቃልካ ክትገልጸና ይጽሊ ኣለኹ። እግዚኣብሔር ሆይ፣ ንውሽጥና ሓድስ፣ ንመንፈስና ኣጽንዕ። እግዚኣብሔር ሆይ፣ ሕጂ እውን ኣብ ኩሉ መገድና ንስኻ ሓልወና፣ ኣብ ምውጻእና ንስኻ ውጻእ። እግዚኣብሔር ሆይ፣ ኣብ ጸጽባቕ ቃልካ ገለጸልና። ንስኻ እሙን ስለ ዝኾንካ ንባርኸካ ኣለና። ነቲ ዝበልካዮ ከም ትገብሮ ንኣምነካ ኣለና እሞ፣ እግዚኣብሔር ሆይ፣ ነቲ ዝተዛረብካና ነገራት ክትፍጽሞ ንጽሊ ኣለና። ኣቦ፣ እምነት ነፍሲ ወከፍ፣ እሙንነት ነፍሲ ወከፍ እግዚኣብሔር ሆይ ይተሓደስ ይብል ኣለኹ። ኣቦ፣ እውን ብነገር ኩሉ ስምካ ይኽበር። ብስም የሱስ፣ ኣሜን። ኦኬ፣ እግዚኣብሔር ይባርኩም። እቲ ብቐዳማይ